حكينا حاضر يخلع كم وركي برهان يزغد ولا يولق بركي زانتان نطف مايات يزبتون الصام نحنا معبل بحري بمعبل نترقو سود حرنت حريانا يا كل عمت نقام الزمنا مع مقبهري تتعال تفرفر عين سلنا ما تكون زبسر حدا وانتك غول حدا غينات حدا لبي غول حدا هرمت حدا عينك غول حدا غحلي حدا مرفي غول حدا فتلي انت بتايني انت قلنا حدا يدمنا مكفلنا مرجانا زود حرنت يا مرجانا نزودنا وتروف ياتنا نزودنا كبسة تتبينا كبسة أنا تتبلي مرو أبو قيدة ما هرانومي كبت برهان فانوس يحشكم كان قيد تقاهم هابونا تقابوخن مكن عيا شديناتا ناتو نبتاتا قبلانا هيمنا نشمت داتا انبن عبللا سلام تخاتلتنا ايز channel كما يتخونو صبوك تكونو ناي ووتر تمنيتنا بحقنانيو عيا شدينا كبلونا صنيحهم ناي بحقنا لو مارستي اب إيرترا زنبري كونتات إيرترا نوي حوان كتقلص ازفتنت جن اتهزبنا بتخكل زي تردو حج جنا بقدم عالم تقود سلادوات زلو اب كل كورنا عنا عالم زلو بحادة دمسي كنك حلو جمير زلون زاس دمن كونتات كنفتنينا لعلو كل دما ابزا فيديو زيا بعمقت تنكف دا يكون عمقت زلو حبريتا كنركن فتنينا ازي كوني كال حبريتا زمصونا لومي ابزوبانا قلطف زخونه لوطي يغبرالو بفلاي بوغن اثيوبيا زخيد زلو كونتات ابي لما نادي خاطبلو تنقاقا دي خاطبلو بزح مغلصيتات كوص جميرلو كمون اب تግራይ ዝግበር ዘሎ ኩነታት ኤርትራ ናበይ ገጻ ክትከይትኽል ኩላቶም ድማ ኤርትራ ዝእተወ ዘረባይም ዝዛረቡ ዘለው ስለዚ ነዚ እውን ክርዮ ክንፍትን ኢና ዳርጋ ብቡል ኣና ሎሚ ልዑል ኣገዳስነት ዘለዋ ይክትከውን ላይክ ምግባር ሰፖርት ምግባር ደገፍ ምሃብ ሳብ መወዳእታ ምሳና ምፅናሕ ድማ ናይ ወትሩ ፃዊዒትና እዩ እቲ ስለቲ ኩሉ ትገብርዎ ደገፍ ድማ ካብ ልብና መስግነኩም መጀመርያ በዚ ክንጅምር ኢና what's going on around the world then we aptinatna let's is a bowl of worms. There is no apple. And when there is no apple, this you've just got to basically get rid of the whole thing. That is why it's got to go. You know, it's beyond repair. I know this can be done without full support of the president. Actually, check with him. ኣብ ዓለምና ሎሚ ብፍላይ በኣሜሪካ ክትዛረብ ከለኻ ክልተ ሰባት እዮም ግድን ኣብ መዓልታዊ ንጥፈታት ከይሰማዕካዮም ክትሓልፍ ዘይትኽእል መጀመርያ ናይ ድራማ ንጉስ ዝኾነ ፕሬዚደንት ናይ ኣሜሪካ ዶናልድ ትራምፕ ክኸውን ከሎ ካብኡ ዘይስንፍ ብኩሉ መለክዕ እየ ዝብለኩም ምናልባት ኣንኮ ፕሬዚደንት ስለ ዘይኮነ ጥራይ እምበር ካብቲ ናይ ዶናልድ ትራምፕ ዘይስንፍ ፀላዊ ዝኾነ ሰብ ልዕሊ ኩሉ ድማ ሃብታምን በልሕን ዝኾነ ኢላን ማስክ ዝበሃል ሰብ እዩ ኢላን ማስክን ዶናልድ ትራምፕን ነዛ ሚድያ ኣናዊፆማ እዮም ብፍላይ ኣብ ኤክስ ተኸይቱ ኮይንካ ነውፅኢ ዘሎ ነውፅ እቲ ፅቡቅ ነገሩ ንህዝቢ ዓለም ንክሕጉስ ንህዝቢ ኤርትራ ንክሕጉስ ንህዝቢ ኣፍሪካ ንክሕጉስ ዝግበር ዘሎ ጉዕዞ ኣይኮነን ግን ኩሉ እቲ ዝግበር ዘሎ ፅቡቅ ዝኾነ ውፅኢት ከምፅእ ዝኽእል እዩ ንሳቶም ንኣሜሪካ ሓያል ኮይና ንክትቅፅል ዝገብርዎ ዝነበሩ እዮም እቲ ዝኽየድ ዝነበረ ኣካይዳ ግን ንሃገራት ብፍላይ ከም በዓል ኤርትራዊ ከም ኤርትራ ኮይንካ ክትሪኦ ከለካ ናይ ብሓቂ ዘገርም መድረክ ተበፂሑ ከም ዘሎ ጥራይና ንርኢ USAID ዝበሃል ሎሚ ፍሉይ ሓበሬታ ብዛዕባ ክበክም ክፍትን እየ ምክንያቱ መብዛሕትኡ ሰብ ተራ ነገር ተራ ትካል ተራ እንታሽሙ ይመስሎ ኖ ብፍላይ እዚ ትካል እዚ ኣብ መንግስታት ኣብ ምግምጣልን ካልኦት ነገራትን ልዑል ኣስተዋፅኦ ዝነበረ ኢላን ማስክ ድማ እዚ ጉዳይ እዚ ክፅገን ዝኽእል ዘይኮነ ክጓሓፍ ዘለዎ እዩ it is beyond repair ብምባል ገሊፅዎ ኣሎ ዲሞክራትስ በንፃሮም ኢላን ማስክ ዕልዋ መንግስቲ ይገብር ኣሎ ኣብ ትካላት ናይ መንግስቲ ናይ ኣሜሪካ ብምባል ሰፊሕ ዝኾነ ጎስጓስ ኣንፃሩ ገይሮም ኣለው ናይ ብሓቂ ኢላን ማስክ ዕልዋ መንግስቲ ዝገብር ዘሎ ብኩሉ መዳይ ከርእየኩም ክፍትን እየ
እዚ ትካል እዚ እንታይ ዓይነት ስእሊ ዝገብር ትልኩም ራዩስከ By providing billions of dollars in US humanitarian development and economic aid around the world to those most in need. At least it did, until Donald Trump decided he didn't like those running it. It's been run by a bunch of radical lunatics, and we're getting them out. USAID, run by radical lunatics, and we're getting them out, and then we'll make a decision. So እንታይ ዝብል ዘሎ ብሓፈሻ እዚ USAID ዝበሃል ዘሎ ናይ ረድኤት ትካል ተባሂሉ ዝፍለጥ ብሽፋን ናይ ረድኤት ዝኸይድ ዝነበረ እዩ ካብታ መራሒት ናይቲ ትካል ናይ ረድኤት ከም ዘይኮነ ክትፈልጡ መንታን ጽቡቕ ገይረ ሓበሬታ ክበኩም ክፍትነ ምክንያቱ ብሽፋን ናይዚ ትካል እዚ ኣብ ልዕሊ ኤርትራ ብዙሕ ከም ዝተገበረ ክንግምት ኣለና ሓደ መዓልቲ እቲ መንግስቲ ብግልፂ ይዛረብ ኸውን ግን እዚ ትካል እዚ ናይ ረድኤት ትካል ከም ዘይኮነ ንእሽተይ ክፋል ናቱ ንረድኤት ዝጥቀመሉ እቲ ዝዓበየ ክፋል ናቱ ስርዓታት ንምቕያር መንግስታት ንምብልሻው ንዲሞክራሲ ከነታታቱና ዲሞክራሲ እውን ኣይኮነን ሕልሞም ምክንያቱ እቲ ዕላማ ናይዚ ብፍላይ ናይዚ ሰይጣናዊ ኣካይዳ ንብሎ ግብረ ሰዶም ድዩ ገለመለ ንዑ ነቲ ፍሽፍሽ እቲ ንምእታው ካብ መጠን ንላዕሊ ዝሰርሕ ዝነበረ ወላ ብሃገራት ኤውሮጳ ዝብለኩም ዘሎ ስለዚ ከረይኩም ከመይ ገይሩ ከም ዝግበር ዝነበረ እቲ ኣገባብ ናቱ እውን እንታይ ከም ዝመስል ብትክክል ክንሪኦ ኢና ዶናልድ ትራምፕ ሕጂ መንቁስና ክንኣልዮ ኣለና እዩ ዝብል ዘሎ እቲ ዘረባ ሕጂ ጠቕላላ ዲኻ መንቁስካ ክእለ ዘለዎ ወይስ ክፅገን ይኽእል ወይ ገለመለ ነፍሱ ዝኻል ሕቶ ይፈጢሩ ዘሎ እቲ ሕቶ ኣብ ከምዚ ደረጃ ጥራይ ምውራዱ ዝበለፀ እዩ እዚ ከምዚ ኢሉ ከሎ በዓል ቻይና ድማ ብካልእ መንገዲ ግብረ መልሲ ኣንጻር ኣሜሪካ ዝገብሮ ዘለዋ ክንርኢ ክንፍትን ኢና ሕጂ ሌትስ ጎ መጀመርያ ንስማዓዮም እስከ እዛ ትካል እዚኣ እንታይ እዩ ገለገለ ሰብ ኣሎ ናይ ረድኤት እኮ እዩ ፀረ ኤድስ እኮ እዩ ዝፅዕር ንኣብነት ኣብ ዝረአይዎም እቶም ናቱ ደገፍቲ መፂኦም ዝዛረብዎ ኣብዚ Are you sure? Like, yes. Well, sources confirming to Fox that USAID headquarters are in fact closed today, coming as President Trump and, as you heard, Elon Musk agreed the Agency for International Development needs to be shut down after failing to be transparent with their budget of billions. With us now, the former head of global health at USAID under ሕጂ እንታይ እዩ ኢሎን ማስክ እዚ ትካል እዚ ጠቕላላ ክዕፆ ኣለዎ ኢሉ ምክንያቱ ክትሓባበሩ እውን ኣይደለዩን ብዙሕ ናይ ብልሽውናን ሕማቕ ኣጠቓቕማ ናይ ገንዘብን ከም ዘሎ እዩ ዝንገር ዘሎ ናይ ቀደም ሓላፍናቱ ዝነበረ ዝብሎ ዘሎ ስምዕዎ እዚ ሕጂ እቲ ኣርጊመንት ዝጥቀምሉ መራሒት ናቱ ዘላ ሕጂ ዝበለቶ ድማ ክስማዓኩም President Biden, Atul Gawande, thank you so much for being here. I want to put up your op-ed that you wrote in the New Yorker. The headline, Beyond the Chaotic Attempt to Freeze Federal Assistance, the potential for devastation, you write, is made plain by another order concerning the crucial work of USAID. So እንታይ እዮም ዝብሉ ዘሎ behind the chaotic attempt to freeze federal assistance ስለዚ እዚ ነገር እዚ እንድሕር ኣጋጢሙ ኣብ ህዝቢ ዓለም ዓብዪ ፀገም ከጋጥም ምዃኑ ብዙሕ ሰብ ክጉዳእ ምዃኑ እዮም ክዛረቡ ክፍትኑ እቲ ሓቂ ግን እታ እሶም ዝብልዋ ዘይኮኑ እቲ ኣጀንዳ ንሶም ከሳስይዋ ዝደልዩ ዘይኮኑ ብትክክል እስከ ንስማ What's the response? What's happening right now is dangerous for the United States and humanity. These are people shutting down an agency and having no clue the work that is being done. I'm a surgeon. I led global health at USAID, and I can tell you these are programs touching hundreds of millions of people around the world on a budget that's half the budget of the hospital where I do surgery. Let me give you some. So ንህዝቢ ዓለም ዓብዪ ሰርቪስ ዝገብር ምዃኑ እዚ ትካል እዚ እናበልዮም ትዛረቡ ዘለዉ ናይ ብሓቂ ዝሕግዝ ነይሩ እንተዝኾነ ኣብ ኢትዮጵያ ጥራይ ዝብለኩም ዘለኹ ከም ሕጂ ምፅልኩም ነይረ ልዕሊ 3 ዓመት ሰሪሑ ኣሎ እዚ ትካል እዚ ልዕሊ 3 ዓመት ሰሪሑ ኣሎ ክሳብ ሕጂ ዝረአ ዝኾነ ነገር የለን እቲ ጥሜትን ሽግርን ከም ዘሎ ወላ ኢትዮጵያ እዚ ዘብለጭልጭ ገዛ ወይ ገለመለ ፅርግያታት USAID ዝሓገዞ ኣይኮነን ንሱ ናይ ጥሜት ዘሎ ቦታ ኢና ንሕግዝ ዘለና ትምህርትታት ገለመለ ኣብ ገጠራት ኢና ንሕግዝ ገጠራት ናይ ኣሜሪካ ናይ ኢትዮጵያ ክሳብ ሕጂ ኣብ ሞቱ ዝገበረ የለን ስለዚ ድሓን ብዛዕባ ኢትዮጵያ ፅንሒ ኢለ ክገልፀልኩም እየ ነቲ ኢትዮጵያ ዝፈልጥ ሰብ ክገልፆ ከለኹ ንርኢ ስለ ዝኾና ሕጂ በቲ ዓለም ደረጃ ክንርኢ ኢና Now, first, listen to her. One of the things that Congress has given USAID since this full-scale invasion began is an unprecedented amount of money in direct budget support, which sounds kind of obvious. Of course, we would do that. We want to stand with Ukraine, but it's totally unprecedented, this kind of scale of investment. And we're talking along the lines of about $15 billion in a sense, cash to the Ukrainian government, which was famously corrupt, you know, in past years and still has work, as you noted, to do on corruption today. እዚኣ እታ መራሒት ናይዚ USAID ትበሃል ዳይሬክተር ናይቲ ናውቲ ዘላ ሰማንታ ፓወር እያ ትበሃል እንታይ ኢላ ትዛረብ ዘላ ኣብዚ ኩናት ናይ ዩክሬን ካብ ዝጅምር ጥራይሲ እቲ ኮንግረስ ዝበሃል ከምዚ ባጀት ሰፖርት ተባሂሉ ከባቢ ክሳብ 15 ቢልዮን ዶላር በቃ ከምዚ ካሽ ገይሩ እንኩም ኢልና ኣሎ እዚ ገንዘብ እዚ ድማ ናብ ዩክሬን ይኣቱ ነይሩ
ኣብ ዩክሬን ከንታይ ተባሂሉ ኣሎ ጀግሪና እቲ ብልሽውና እንታይ ከም ዝመስል ጽቡቅ ጌርና ክንሪና ከመይ ጌሮም ብዓለም የውፅዎ ነይሮም ተዘረባ ሳላ ሚድያ ብዙሕ ነገር ይወጽእ ዘሎ you have to connect the dots ኣብዚ ቻነል እዚ ነቲ ሓበሬታ ካብ ዝተፈላለዩ ጨናፍር ዝመጽእ ኣተሓሒዝካ መልእኽቲ ናቱ ክገጣጠም ከሎ እንታይ ይፈጥር እዩ ከምዚ ፓዝል ማለት እዩ ነተን ቃላት ምስ ሓዋወስካየን ትርጉም ዝባካ ስለዚ ኣብዚ ነቲ ሓበሬታ ኣገጣጢምና መልእኽቲ ናቱ ክንርዳእ ማለት እዩ ስለዚ እዚኣ ሰብ እዚኣ ኣካል ኣጋጣሚያ ብዙሕ ገንዘብ ከም ዝውሃቦም ዝነበረ ንዩክሬን ካረጤት ንኽቡ ዘይኮኑ ብፍላይ ኣብቲ ኩናት ዘሎ ንምሕጋዝ እዩ ዩክሬን ድማ ናይ ብልሽውና ቦታ ኢላ ንዩክሬን ትጠብስ ዘላ ሕጂ ስምዕዋ ናይ ዩክሬን መራሒ ድማ መልሲ ይብሎ I don't know if we could have gotten that money out of Congress if not for DIA. Because what DIA allows us to do is that direct budget support goes, yes, to the Ukrainian government, but then it goes to pay teachers, to pay healthcare workers, to pay first responders. And there's a digital trail. It's not, some official deciding this or that. It actually is going directly into the bank accounts in a manner that it would have been untraceable in a prior regime. So እቲ ብልሽውና ዘሎ ያ ትዛረብ ፀኒሓ እዚኣ ሰብ እዚኣ ተመሊስና ናይ ዩክሬን መራሒ ድማ ነፍሱ ዝኻለ ባዕሉ መልሲ ሂቦም ኣሎ ምክንያቱ እዚ ጉዳይ እዚ ንኩሉ ሰብ ዘተኣሳስር ስለ ዝኾነ ንስማዮ on American aid. We're talking about Ukraine. It cannot account for roughly $200 billion in U.S. aid. You heard that right. Ukrainian President Volodymyr Zelensky has reportedly said that he has no idea where most of the $200 billion in American aid went. Yes. ሕጂ ዶናልድ ትራምፕ ኮንሲስተንትሊ ብተደጋጋሚ ዝብሎ ነገር ተሎ ልዕሊ 200 ቢልዮን ገንዘብ ሓጊዝና ኣለና እዮም ዝብሉ ዶናልድ ትራምፕ ከምይ ዝብል ናብ ታሕቲ ክትወርድ ከለኻ ዘለንስኪ ንሕና ዝመፀና ገንዘብ ንዓና ዝተዋህበ ዝበሃል ገንዘብ ኢሉ 177 ቢልዮን ገንዘብ ተዋሂብና ንሕና ተዋሂብኩም ዝተባሃልና ይብላ ኣሎ ናባና ዝመፀኸ ክንደይ ገንዘብ ኢሉ 175 ቢልዮን ጥራይ ናባና ብኢድና በፅሑ ይብላ ኣሎ ስለዚ 100 ቢልዮን ጠፊኡ ከም ዘሎ ካብቲ ዘለንስኪ ዝብሎ ዘሎ ዶናልድ ትራምፕ ዝብሎ ዘሎ ካብ ኦልሬዲ 25 ቢልዮን ጎዲሉ ከም ዘሎ ስለዚ 120-130 ቢልዮን ዝኸውን ገንዘብ ኣበይ ከም ዝኣተወ ቤን ከም ዝኸደ ኣይፍለጥን እዩ ፔንታጎን ዝበሃል ናይ ኣሜሪካ ሚኒስትር ምክልኻል ብትሪልዮናት ዝትመን ገንዘብ ኣብቲ ኦዲት ናቱ መልሲ ከም ዝሰኣነሉ እዩ ዝዛረብ ብትሪልዮናት እየ ዝብለኩም ፈርዲዮም ኣለኹም ምናልባት ኣብ ካልእ ግዜ እውን ኮንስፒረሲ ቲዮሪ ኢሎም ስለ ዝሸጥዎ ዝነበሩ እምበር እቲ ናይ ኣሜሪካ ሰፕተምበር 11 እቲ ናይ ኣብ ኒውዮርክ እቲ ግብረ ሽበራ ኣልቃዒዳ ንኒውዮርክ ኣቃፂሎም 3 ሸቀቲሎም ክበሃል ከሎ ኣብቲ ግዜ እቲ ሓደ መዓልቲ ቅድሚኡ እቲ ሚኒስትር ምክልኻል ዝነበረ ራምስፌልድ 2.5 ዝኾን ትሪልዮን ገንዘብ ፔንታጎን ኣበይ ከም ዝኣተወ ክፈልጥ ኣይከኣለን ናቱ ዲፓርትመንት እቲ ኣካውንቲንግ ዲፓርትመንት ድማ ነቲ መዛግብቲ ይፍትሽ ከም ዘሎ ሓቢሩ ነይሩ ሓደ መዓልቲ ድሕሪኡ እታ ኣብቲ ሚኒስትር ምክልኻል ናይ ኣሜሪካ ሓንቲ ህንፃ ተሃሪማ ነይራ በተነፈርቲ እታ ዝተሃረመት ህንፃ ድማ እቲ መዛግብቲ ናቱ ዝነበራ እያ ኢሎም ስለዚ እንታይ ማለት እዩ እቲ ብልሽውና ሰራውር ዝሰደደን ኣብ ውሽጢ እቲ ኩነታት ዝኣተወ ስለ ዝኾነን ኢሎን ማስክ ነዚ ምስ ፈለጠ እዩ እዚ ትካል እዚ ክዕረ ዝኽእል ትካል ኣይኮነን ምንጪ ናይ ብልሽውናን ስርቅን ከም ዝኾነ እዩ ዝንገር ዘሎ ኢሎን ማስክ ግን በሊሕ ስለ ዝኾነ ነቲ ኩነታት ቤን ክሕዞ ከም ዝኽእል ፈሊጡ ኣሎ ኣብ ሂወቱ ብዙሕ ሓደጋ ክመፁ ከም ዝኽእል ኢንፋክት ናይ ሴኪሪቲ ሓላፊ ኣብ ራሻ ሜድቨዴቭ ዝበሃል ሓደ ዓብይ ምስጢር ክወፅእ እዩ ንኢሎን ማስክ እንተዘይቀቲሎሞ ብምባል ኣበይ ክፅሒፉ ከም ዝነበረ ክንርኢና ሶ ከነተሓዘልኩም ክንፍትን ኢና ገለገለ ሰብ ኣሎ ብዛዕባ እዚ ትካል ዘይፈልጥ እስከ ነቲ ትካል ዝፈልጥዎ ክዛረቡ ከለዉ ንስማ Why is it a bad thing to have something like the USA that sounds on the surface of it? You just saw the big crocodile tears are crying on MSNBC. It's for humanitarian projects. It's for development projects. It's to help bring water to the village. And that's a pretty good cover. Why is USA? Why do we rip the mask off and say it's a CIA? And what is the advantage to the American people? You mentioned that it gave the money to the same sort of folks throughout the world. Who are those folks? And why is it an advantage to the populist nationalist movement in the American working man and woman to basically rip the mask? እንታይ ኢሉ ዝሓቶ ዘሎ እዚኦም እቶም ፓትሪዮትስ ወይ ከዓ ኣሜሪካ ፈርስት ዝብሉ ቤዝ ማለት እዩ እዚ USAID ዝበሃል ዘሎ ሓደ ዓብይ ሓጋዚ ረድኤት ዝህብ ነቲ ገጠራት ዘሎ ነቲ ድኻ ህዝቢ ነቲ ፀገም ዘሎ ዝረድእ ትካል ኮይኑ እዩ ዝሽየጠልና ኢሉ ኤግዛክትሊ እቲ ገንዘብ ክናበይ ዝኸይድ ስለምንታይ እዩ ህዝቢ ኣሜሪካ እዚ ትካል እዚ ብዛዕባ እዚ ትካል እዚ ዕምቆ ዘሎ ሓበሬታ ዘድልዮን ክፈልጥ ዘለዎን ምዕፃዊ ድማ ንህዝቢ ኣሜሪካ ክጎድእ ከም ዘይክእል ብምንታይ ክንፈልጥ ንኽእል ኢሉ እዩ ዝሓቶ ዘሎ እዚ ሰብ እዚ ድማ ሓደ ካብቶም ነቲ ኩነታት ጉድ ናይዚ ትካል እዚ ሰፊሑ ዘውፅእ ዘሎ ሰብ እዩ
I don't know اب كالابيك تربوت خلا بيكس جن الله صلا بالي إلى ماسك فري سبيتش كفيت سلزلو عجرما ولا نايميتا حلافي مارك زكربرج كفيت ولو جوجل ستيل يوتيوب ستيل أجرجر بالعلو زرباتات معبات على لوجن حنسو بس اب كالك زي خنرينا نسمعيو. Ask off, face what it is, and then shut it down, sir. Well, this is a very, very complicated question, and I really hope that Trump World foreign policy folks understand the open heart surgery they're conducting on the way our foreign policy operates around the world. And in terms of مجمريا تزربا أفكار كي كده تايب لالو أبزو وانزي بالتعبي استحلال خي أرسينا نزارب زلنا يلو منقسي أمريكا أبتحت مرحنا دونالد ترامب نتو فورين بوليسيناتهم جنسي لهم كل وشتو كفتشوا جميرا مالو سلمنتاي انتاي علامان مهرامينا فورين بوليسينات ناسي إن منتاي ربحنا أمريكا يتسرع زلو أين أمريكا أنا أمريكا أجندا يدسال زلو exactly انتاي يسرحوا نمنتاي يخسر زليلهم بمولت فورين بوليسيناتهم باجتو يخون غنزب يخون عقمتات يخون كل نجر أملكت حتى بمتاو نعو كم بحدش كانسو مجمريا كفتشوان كوغرغر وان دحريم دما دقيمم إننا أمريكا هاجراو ربحة national interest كم زسرح غيرنا كن هانسو إنا يبلالو نزيد ما فلوي مانديت فلوي سلطان نت منيستر قدات وصاي أمريكا خوين زلو ماركو روبيو دونالد ترامب كم زهبون بعلو بقالات كزارب كله كسبعكم نملا سجي. why it's a bad thing that USAID does what it does, this is one of these questions that, you know, I've known and followed this stuff for many years, but I never made a crusade about taking it on until USAID got in the business of censoring the internet. And at that point, and censoring Americans on the American internet, and censoring American social media companies as a foreign-facing humanitarian NGO sponsor, you know, that everyone knows is just the CIA's plausible deniability layer and funding conduit. But when it started, እዚ ሰብ እዚ ኣነ ነዚ ጉዳይ እዚ ነዚ USAID ዝበሃል ክግደሰሉ ዝጀመርኩ بخالص سرحوم نخالوت حزب علامات زبدلو زنبرن حماق زغبر زنبرن ريفولوشنن سرعات نمقيار ريجيم تشينجن يسرح كم زنبر او تقديس يكون ابوشت امريكا حلف حليفو نستفلالي انجوتاتنا خفلن بخال منقد نزوم ناي انترنت كامباينتات قصصر سنسورشيب نسبات دمصناتهم كعبتن كحصون مسجمرن عبت قدايتي بسفيو كسرح مسجمره دحري يعني انا وقتو كيرك سرح جميل بلا اوكي what did he find to spend $40 billion a year bribing warlords in Africa, bribing oligarchs in Ukraine, bribing and recruiting terrorists in Afghanistan and Pakistan and Syria, you know, disguising medical supply vans, you know, in Venezuela with boxes of AK-47s. Is it a cause completely na political مسارحين na CIA يجن بشم ناي CIA يلقى كتسرح بعقينك سب كتر ترى كان خلق كان سلازغر رد كم زهب تكال كوينو يتسرح سلازي ني وجز نحجرات زبلاشو عقرقر زقبرو كابكينات معدنات ناي كالوت نزمزمز وورلوردز بهالوي وناي كوينات تجاوز سقونو نعتاتهم جنزب نهابي أسوار نهابي كمدهاني تمتيو أسوار كمدهاني عشيقو كلاشينات زب اب فنزويلا بلو اب افغانستان بلو اب باكستان بلو اب سوريا بلو اب تال بلو اب بزح بوتاتات منقستات ديستابيلايز نخجبر هاجرات نكعنو سرعات نتغير بزح تبقسوتات زقبرن اب زي قدوس نغرا زوفره حدغኛ تكال مخانو يزنغر زلو اتا تحزن كفالناتهم እዚ مغباري كونن بعلي لماسك يكون دونالد ترامب اقطعوهم زلو نعم اقطعوهم زلو ابزي سمعوا ودحن كتعازلكم يكم لاساسر زغونكم USAID. The head of Doge, Elon Musk, called USAID a criminal organization and added that it is time for it to die. Do you agree with that? They have basically evolved into an agency that believes that they're not even a U.S. government agency, that they are a global charity, that they take the taxpayer money and they spend it as a global charity, irrespective of whether it is in the national interest or not in the. So, أزيد ماتي ني أمريكاويان قطعوهم زلوا ويونة ممحدارنا دونالد ترامب قطعوا زلوا نهزب عالم حالي وصلوا زلوهم ويون خالك تقوم سلة حسب يكونن نو إزيت كالزي كابتنا أمريكا ربح وجيو نايتهم جلوباليستس بهالو نعالم بناتهم بتحر مجارجة كم حد روازدليو ناتهم مجابريا قينو أبجلجلة أنصار ربحنا أمريكا كد جبرن تدلي أنصارو أجنداتات كسال سلة فتن انتهي كجبر خل أنصارنا أمريكا زوج تدليوسي زيت كالز انتهي كجبر فتن سمعوا
እዚ ሚኒስትሪ ጉዳያት ወፃኢ ናይ ኣሜሪካ ዘሎ ማርኮ ሩቢዮ ኣብ ልዕሊኡ ድማ ዶናልድ ትራምፕ ነዚ ትካል እዚ ወይ ከፅርዮ ወይ ገለ ንክገብሮ ስልጣን ሂብዎ ኣሎ ንሱ ድማ ምስ ኢሎን ማስክ ብቀረባ ይሰርሕ ከም ዘሎ ኢና ንርኢ ዘለና ስለዚ ኣብ ኣሜሪካ ሓደ ዓቢ ለውጢ ዝግበር ዘሎ ካልእ ጉድ እውን ከስማዓኩም እየ ኣይ ሪሊ ሆፕ ነዚ ሰብ እዚ ፅቡቅ ነዚ ኩነታት እዚ ሰባት ደቂ ሰባት ኤርትራውያን ብፍላይ እዛ ቪድዮ ብዙሓት በፂሓ ንቅሓት ናቶም ክወስኹ ይኽእሉ እዚ ኩሉ ብሉ ሬቮሉሽን ሬድ ሬቮሉሽን የሎ ሬቮሉሽን ኦረንጅ ሬቮሉሽን እናተባሃለ ዝበሃል ዘሎ እሱ ምንጭ በበገስናቱ ሓደ ካብቶም ብዝለዓለ ኣብ ካልእ ቪድዮታትን ከምፃልኩም እዚ USAID ዝበሃል ዓብይ ኣበርክቶ እዩ ዘለዎ ብዝተፈላለየ ኤንጂኦታትን ካልእ መሰና ማለት ኣብ ካልእ እውን ኣምፅአ ኣተሓሓዝ ኣቢለ ጀስተ ኩሉ ሰብ ክርድኦ ስለ ዘለዎ ጥራይ ክገብሮ ስለ ዘለና እምበር እቲ ትሕዝቶ ሰፊሕ ስለ ዝኾነ it's very hard ንኩሉ ኣብ ሓደ ከምፃልኩም እቲ ኮምፕሌክሲቲ ናይቲ ጉዳይ ግን ነዚያ ቻርት እዚኣ ጥራይ ዘክርዋ እቲ USAID-ን እቲ CIA ዝበሃሉ ናብ ላዕሊ እዮም እቲ ሓደ ሓንጎል ክኾን ከሎ እቲ ሓደ ድማ ተቆጣባይ ክንብል ንኽእል ነቲ ተግባራት ብሽም ናይ ማሕበር ናይ ሰናይ ግብሪ ማሕበር ወይ እውን ረድኤት ዝህብ ማሕበር ኮይኑ ነቲ ተልእኮ ናይቲ ስለያዊ መርበባት ናይ ኣሜሪካ ደሳልት እዩ ንሱ ድማ ብቐጥታ እውን ኣይኮነን ንኤንጂኦታት ከምዚ ኔድ ዝብልዎ ኣሎ እዚ ናሽናል ኢንዳውመንት ፎር ዴሞክራሲ ዝበሃል እዚ ድማ ኣብ ትሕቲኡ ኤክስፐርትስ ኣለዎ ኣብ ዝተፈላለየ ኤንጂኦታት ዝሰርሑ ንኣብነት ከም በዓል ማይክል ሮቢን ኣብ ኤርትራ ስርዓት ክቕየር ኣለዎ ኣነ እኮ ሰብ ከፊልኒ ኮንኩን ከም ዝገብር ዘለኹ መንግስቲ ኣሜሪካ ይኮነ ዝኸፍለኒ ኤንጂኦ ኣብ ኤንጂኦ ትሰርሕ እቲ ኤንጂኦ ከመይ ንኸፍሎ ኤግዛክትሊ እዚኣቶም USAID ይኸፍሎ እቲ ካልእ መንገድታት ገይሮም ይኸፍልዎ ስለዚ ከመይ ጌርካ ንሃገራት ዲስታቢላይዝ ትገብሮም ከመይ ጌርካ ተውድቖም ንኣብነት ኣብዚ ኣብ ካልእ ቪድዮ ከምፃልኩም ነቲ አትላንቲክ ካውንስል ዝበሃል ኣሎ ፎሬን ፖሊሲ ዝበሃል ኣሎ እዚኦም ትካላት እዚኣቶም ኩሉ ግዜ ፅሑፍ ዘውፅኡ እዮም ነቲ ሲቪል ህዝቢ ከመይ ጌርካ ብመንገዲ ምሁራትን ክኢላታትን ጌርካ ሓንጎሉ ብሬን ዋሽ ትገብሮ ምእንታን ሬጂም ቼንጅ ንኽትነግር ሽዑ እቲ ኣብቲ ሲቪላዊ ሚድያ ገለታት ምስ ወፀ ወታደራዊ ክንፊ ናይ ኣሜሪካ ድማ ከይዱ ስጉምቲ ንክወስድ ምክንያት ይኾነሉ ማለት እዩ ስለዚ እቲ ሚድያ ድማ ኣብ ታሕተዋይ ደረጃ ትሪእዎ ኣለኹም ኦርጋናይዝድ ኮይኑ እቲ ሓሳባት በትን ኮይኑ መፅዩ ኣብቶም ሚድያ ኣብዚ ናሽናል ኤንዳውመንት ፎር ዴሞክራሲ ዝበሃሉ ኩሉ ግዜ ከም ኤክስፐርትስ ኮይኖም ኣብዚ APD በሃል ድዩ BBC ድዩ CNN ድዩ AFP ድዩ ወሬቨር ኣብዞም ሚድያታት መፅዮም ዝዛረቡ ካበዮም ዝመፁ ካብዚኣቶም መን እዩ ዝኸፍሎም በዚ USAID ዝበሃል እዩ ዝመፅእ እቲ ገንዘብ ስለዚ ማይክል ሩቢን ንኤንጂኦ ትሰርሕ ክብል ከሎ ሽዑ ኣብዚኣቶም ኣብዞም ዌብሳይታት ክፅሕፍ ከሎ ቤንቤን ገይሩ ከም ዝመፅእ ሓሳብ ፅቡቅ ገይሩ ክርዳእኩም ኣሎ ማርቲን ፕላውት who is paying this guy መን እዩ ዝኸፍሎ ዘሎ ደሞዝ ካበይ ዝረክብ ቀፃሊ ብዛዕባ ኤርትራ ክፅሕፍሲ መን እዩ ዝኸፍሎ ዘሎ ደሞዝ somewhere ኣብዛ ትሪእዋ ዘለኹም ቻርት ካባይ ዝመፅእ ዘሎ ንሓና ብድሕሪት ክንሪኦ ክንፍትን ኢና ንመለስ ኣብቲ ኣርስቲ ኣብቲ ናይ ማርኮ ሩቢዮ ፖሊሲ ክምለስ ኢና One of the most common complaints you will get if you go to embassies around the world from State Department officials and ambassadors and the like is USAID is not only not cooperative, they undermine the work that we're doing in that country. They are supporting programs that upset the host government for whom we're trying to work with on a broader scale and so forth. So they're completely unresponsive. They just don't consider that they work for the US. They just think they're a global entity and that their master is the globe and not the United States. And that's not what the statute says. So እንታይ ዝብል ዘሎ እዚ USAID ዝበሃል ካብ ሕሉፍ ሓሊፍዎ USAID ዝበሃል ሶሪ እንታይ ዝብል ዘሎ ሕሉፍ ሓሊፍዎሲ አንጻር ኤምባሲታት ናይ ኣሜሪካ ይሰርሕ ኢሉ ኣሜሪካ ምስ ሓንቲ ሃገር መፅያ ፅቡቅ ዝኾነ ስምምዓትን ዲልን ርክብን ክትገብር ዲፕሎማሲናታ ከተመሓይሽ ሽርክነታ ከተመሓይሽ ትፍትን እዚ ድማ መፅኡ ኢሉ ነቲ ሰይጣናዊ ተግባራት ንኣብነት ከም ኣብነት ክተቕሰልኩም ስለ ዘለኹ እየ እምበር ኣብ ካልእ ከምፃ ደልየ ነይረ ግን ንነፍሲ ወከፍ ነገር ግን ተራ ዘረባን ብዘይ ዝተጨበጠ ኤቪደንስ ዝዝረብ ዘሎ ዘረባ ንኸይመስል ኢለ ዝገብሮ ዘለኹ እዩ I really hope if I can find that thing. Give me a second. I've got an error hunt video. If I can find it, is there at home maybe? If I can find it. No, the icon. I think give me a second. Can it be reformed or does it need to die? Well, that was always the goal, was to reform it. But now we have rank insubordination. Now we have basically an active effort where their basic attitude is we don't work for anyone. We work for ourselves. ሕጂ ንኣብነት ከም ኣብነት ክበኩም እየ ኤርትራ ድሓን እስከ ዲሞክራሲ የብላን እቲ መንግስቲ ድማ ምርጫ የካይድን እዩ ገለ መለ ክትብሉ ትኽእሉ ኢኹም ከምኡ ዝበሃል የለን ወላ ኣብቶም ምርጫ ዝገብሩ ንኣብነት እዚ ኣብነት እዚ ኣብ ሶሻል ሚድያ ሼር ይገብርዎ ኣለዉ ሃንጋሪ ዝበሃል ሃገር ዲሞክራሲያዊ ሃገር እዩ እቲ ኣብ መርሕነት ዘሎ ቪክተር ኦርባን መሓዙ ንዶናልድ ትራምፕ ኤሮጳ ሕብረት ስለ ዘይፈትዎ
ኣብ ዋሽንግተን ዝነበረ ምምሕዳር ካስል ዘይፈትዎ እንታይ ይገብሩ ነይሮም ንሱ ላንድ ስላይድ ማለት ብሰፊሑ ኣብ 2022 ዝተገበረ ምርጫ ተዓዊቱ ዋሽንግተን ግን ነቲ ምርጫቲ ነቲ ውፅኢቲ ስለዘይ ተሓጎሰሉ እዚያ ሰብ እዚኣ ኣብ ትሕቲ መርሕነታ ኣብ ዝነበረሉ ነቲ USAID ዝበሃል ማለት እዩ under the banner of US strengthening democracy ንዲሞክራሲ ንምሕያል ብዝብል ሽም ማለት እዩ USAID bankrolled opposition media funded NGOs and met with activists to undermine Hungary's elected government ስለዚ እዚያ ሰብ እዚኣ እቲ USAID ብዝተፈላለየ መንገዲ ብመንገዲ NGOታት ከምኡ እውን እቲ ነት ዝብልዎ ዘሎ ብዝተፈላለየ መንገዲ ገንዘብ እናገበረ ኣብዚ እውን እቲ ሚኒስትር ናይቲ ሃገር ጠቂስዎ ነይሩ ኣብዚ ሓደ ፖለቲከኛ ናይቲ ሃገር couldn't be happier President Donald Trump JD Vance ኢሎን ማስክን ነዚ USAID ብብብታኾም ናይ ብሓቂ ኢና ንሕጎስ ብላ ኣሎ ኣብ ሃንጋሪ ብብዝሒ ሚልዮናት ገንዘብ ብሚልዮናት ገንዘብ ነቶም ተቃዋምቲ ነቲ መንግስቲ ዲሌጂቲማይዝ ክገብርዎ ዕዉት ከም ዘይኮነ ሕማቅ ምዃኑ ዲክቴተር ምዃኑ ዝገልጹ ዝተፈላለዩ ሰላማዊ ሰልፍታት እናገበሩ ሚልዮናት ገንዘብ እናሰደዱ ከምኡ እውን visited Budapest to meet LGBTQ activists and push locally driven initiatives to help independent media thrive ከምኡ ድማ እዚ ኔት ዝበሃል ዘሎ ናሽናል ኤንዳውመንት ፎር ዲሞክራሲ ኣብታ ቻርት ዝረኣኹም ንሱ እውን ብነፍሱ ባንክሮሊንግ ኦፖዚሽን ሚድያ ኤንድ ኤንጂኦስ ፎር ይርስ the same ኣብ ጆርጂያ the same ኣብ ብዙሓት ሃገራት ከምዚኣ እናገበሩ እቲ ሬቮሉሽን ንኣብነት ኣብ ጆርጂያ ኣብዘን ዝሓለፋ 6 ወርሒ 7 ወርሒ ጥራይሲ ክንደይ ዝኾነ ሰላማዊ ሰልፊ ብርቱዕ ዝኾነ ዕግርግር ሰላማዊ ሰልፊ ነቲ መንግስቲ ተመሪፁ ዘሎ ንምእላይ ዲሞክራሲ የለን ኤውሮፓ ሕብረት ድማ ምሶም ኮይኑ ክንደይ ዕግርግር ዝካየድ ዘሎ ጆርጂያ ትበሃል ሃገር ማለት እዩ ልክዕ ከም ዩክሬን ክገብርዋ ኣብ ናይ ዩክሬን 2014 ዩክሬን ዘጋጠማ ኣብ ጆርጂያ ሕጂ ይድገም ከም ዘሎ ይዝንገር ስለዚ the next step ካውን ዝኽእል ዩክሬን ተተወዲዩ ጆርጂያ ዝበሃል ስቴፕ ክጅምር ከም ዝኽእል እዮም ዝፈልጡ እዚ ትካል እዚ እንተተኣልዩ እዚ ኩሉ ነዚ ዝገብር ዝነበረ እንተተኣልዩ ግን ምናልባት ተስፋ ኣሎ ብዓለምና እቲ ነገራት ክቕየረሉ ዝኽእል ኢሉ ኩሉ እዚ ፕሬዚደንት ናይቲ ፎሬን ሚኒስተር ናይ ኣሜሪካ ነዚ ጉዳይ እዚ ሲሪየስሊ ወሲዱ ይሰርሓሉ ብምህላው እቲ ኩነታት ከምቲ ንሶም ዝደልይዎ ኣይኮኑን ከመይ ዓይነት ሰባት እዮም ኣብዚ ትካል እዚ ዝሰርሑ እንድሕር ኢልኩም ራእዩ ሕጂ push to remake the federal government. Contract workers who turned up at the agency today were visibly shaken by Musk's seemingly unfettered power. I think everyone's shocked. I think everyone knew that there would be a clash of ideals and that there would be a clash of systems and values, but no one expected this. What is happening now through people like Elon Musk, there is no mandate for that. There is no mandate, and I think it's incredibly So ከምዚ ንሪኦ ዘለና መብዛሕትኡ ግዜ እቲ ትካልቲ ናብ ዲሞክራትስ ተፀግዐ ሕማቕ ነገራት ኣብ ምጉስጓስን ኣብ ምድፋእን ድማ ዓብዪ ኣጀንዳ ዝነበሮ ብዙሕ ባጀት ዝነበሮ ትካል ምንባሩ ኢና ንርኢ ዘለና ብኩሉ መንገዲ ድማ ብቃላቶምን በቲ ኣካይዳናቶምን ኢሎን ማስክን ካልኦትን ነቲ ጉዳይቲ ሲሪየስሊ ሒዞሞ ከም ዘለዉ ምናልባት ኣነ ቁሩብ ተስፋ ትበካ እዚ ነገር እዚ ብመንግስቲ ኣሜሪካ ደረጃ ዶናልድ ትራምፕ ስለ ዘይደልዮ ፖሊሲ ደረጃ ናቱ ድማ ኣብ ኩሉ ደረጃ ብኩሉ መንገዲ ይደፍኡሉ ስለ ዘለዉ ክምንቆስ ዝኽእል ይኸውን እዩ ወይ እውን ካልእ መልክዕ ሒዙ ይመፅእ ይኸውን እዩ ኢቭን ካልእ ወላ እውን ካልእ መልክዕ ሒዙ እንተመፅኡ ንኤርትራ ፅቡቅ ምዃኑ ጥራይ ዝኣምን ኣነ ስለምንታይ ኣብዚ ስምዕዎ ሕጂ going through Washington right now with a Hoover. I'm okay with it. And I think the American people are okay with it. Everybody knows the dirty little secret about government. It drips with fat. No one's ever done an exercise like this. I thought he'd get a lot more pushback from Congress, and he's not. He's going in there with a spatula, and he's scraping out billions of dollars, and people are okay with it. After all, it's taxpayers' money. Right. Why not do this? If you sit around your kitchen table, you got to have a budget. So እንታይ ዝብል ዘሎ ኢሎን ማስክ ኣብ ዋሽንግተን ዝገብሮ ዘሎ ቅልጡፍ ዝኾነ ብርቱዕ ዝኾነ ስራሕ ኣነ ብናተይ መረዳእታ ይብላሎ እዚ ሓደ ቢልዮነር ፀላዊ ዝኾነ ሰብ እዩ ኣነ ከም ናተይ ሓሳብ ብርቱዕ ዝኾነ ተቃውሞ ከምኡ ክገጥሞሞ ብዙሕ ሽግራት ክፈጥሩሉ የፅበ ነይረ ግን ህዝቢ ኣብ ጎኑ ኣሎ መንግስቲ ኣብ ዋሽንግተን ዘሎ ግሕምጥናን ብብልሽውናን ዝተጠላቀየን ዝተቆማጥዐን ምዃኑ ንፈልጥ ኢና ኢሉ ግን መን ትብዓት ወሲዱ ነዚ ጉዳይ እዚ ይገብሮ ኢና ንፅበ ነርና ድሕሪ ክንደይ ዓመታት ድማ ሓደ ሰብ መፅኡ ኣሎ እቲ መንግስቲ እውን እንተኾነ ኣብዚ እዋን እዚ ኣብ ጎኒ እዩ ዘሎ ነፍሲ ወከፍ ኣንፃሩ ጠጠው ንዝብል ዘሎ በቲ ኮንስቲትዌንሲ ዛት ወይ እውን ኣቶም ንዑ ዝመረፁ ህዝቢ ብብፅዒ ቴሌፎናት ብምድዋል ነቲ ጉዳይቲ ነቶም መራሕቲ ነቶም ተመሪፆም ዘለዉ ኣንፃር ዝተበግሶ እዚ ንኸይከዱ እቶም ቁርብትለይ እቶም ኤንጂኦታትን ገለን ዝቋፀርዎም ሰባት ግን ሰላማዊ ሰልፊ ይገብሩ ኣለዉ እዚ ኩሉ ሓሸውየ እናበለ ምስ ደው ኢሉ ኣሎ ማለት ኣይኮነን ዲሞክራቲስ ምክንያቱ ጠቕላላ ተሳዒሮም ስለ ዘለዉ ህዝቢ ኣንፃሮም ኮይኑ ስለ ዘሎ ነቲ ተሪፉ ዘሎ ሒዞም በቃ ዲሞክራሲ ይፀድፍ ኣሎ USAID ንዝተሸገሩ ሰባት ዝረድእ ዝነበረ ትካል እዩ እናበሉ ሓድሽ መልክዕን ሓድሽ ሽምን ሂቦም ኣብ ዓለም ኣገዳሲ ነገር ክኸውን ከም ዝኽእል ገይሮም ክሸጥዎ ይፍትኑ ኣለዉ እዚ ጉዳይ እዚ ድማ ሓደ ካብቲ
ምናልባት እቲ ዝበለጸ ንዓለምና ዘጋጠማ ነገር እንተሎ እዚ ጉዳይ እዚ ክኸውን ከም ዝኽእል ጥራይ ኣነ ገምጋም ዘለኒ ንቐጽል እስከ ንስማዕ every year. Why can't we apply the same kind of philosophy to government? And that's why he's getting a lot of latitude and a lot of slack, even though he's a controversial guy. But look at the executional skills he has. There's nobody like him. Let him do his thing. Mr. Wonderful, you are in Tokyo making a movie. ብሓፈሻ ንመለስ ኣብቲ ፎሬን ፖሊሲ ምናልባት ፅንሒ ኢለ እውን ከረየኩም ክፍትነ ተቐንዲ ኣነ ከረድእ ደልየ ዘለኹ ነዚያ supplies. The fact is it is no longer a foreign policy instrument. It is a domestic control instrument, and that is the final straw. You can't do that to Americans. Do you have any evidence in all your research, because you're like the axe in the space, that it's actually been used domestically against Americans, not just for doing warlord stuff like that, but actually against Americans? Oh my God, yes. The USAID in 2021 they made a formal policy pivot to stopping disinformation on the internet, and they targeted U.S. technology companies. They targeted Facebook. They targeted Twitter 1.0. They targeted YouTube. They targeted Facebook. They targeted Twitter 1.0. They targeted YouTube. They targeted all of the online information space. They were working with. ስለዚ እቲ ኣብ ሶሻል ሚድያ ንሪኦ ዝነበርና ኣፈና ኮንትሮል ንሳቶም ዘይደልይዎ ነገር ብዛዕባ ኮቪድ ባይ ዘ ወይ ኣብ ኤክስ ናተይ ፖስት ገይረ ኣለኹ ኣብዚ ስለ ዝፀብኡኒ ኣብ ኤክስ ናተይ ፔንታጎን ሚኒስትሪ ምክልኻል ናይ ኣሜሪካ ነዚ ኮቪድ ዝበሃል ዝነበረ ቫይረስ መጀመርያ ከም ቫይረስ ኣብ ላቦራቶሪ ንክስራሕ ዝኣዘዘ ፔንታጎን ምዃኑ ናይ ኣሜሪካ ስለያ እቲ ሲአይኤ ዝበሃል ሓበሬታ ኣውፅዩ ማለት እዩ ኣብ ኤክስ ናተይ ፖስት ገይረ ነይረ እንታይ ማለት እዩ እዚ ኣብኡ ኮንትሮል ስለዘየለ ዝሓሸ ኣብ ኤክስ ፖስት ይገብር እየ ብፅሑፋት ፈለዎ ግበሩኒ ፕሊስ ኣብኡ ኣብ ኤክስ ትመላለሱ ኣብኡ ከድና ነዚ ኣብዚ ንገብሮ ሓደ ሓፀርቲ ብእንግሊሽ ኣብኡ ፖስት ንገብር ኢና ስለዚ ቸክ ግበርዎ ብሓፈሻ እንታይ ዝብል ዘሎ እቲ ናይ እዚ ትካል እዚ እቲ ቁፅፅር ናቱ ደረጃ ዓቕምናቱ ብዝለዓለ ከይዲ ነይሩ ኣሜሪካ ድማ ኣብዚ እዋን እዚ ነዚ ፀራሪጋ ሓድሽ መስመር ሒዛ ብዝለዓለ ሓይሊ ንክትሰርሕ ተበጊሳ ከም ዘላ ኢና ንርኢ ዘለና ኦኬ ሕጂ ኣብቲ ካልእ ዓውደ ኩናት ድማ ክንሰግድ ኢና ሌትስ ጎ In with the breaking news, a fresh trade war between the US and China has just kicked off. An hour and a half ago, the US went ahead with its promise of 10% tariffs on all Chinese goods headed to the US. China quickly responded and announced it's to do the same in a tit-for-tat spat that could impact the global economy. China. So, እንታይና ንርኢ ዘለና ኣሜሪካ ንካናዳ ራዕራዒት ያትላ ንሜክሲኮ ከምኡ ንኤውሮጳ ከምኡ But China are different. China እዚ ነገር እዚ ክመፅእ ከም ዝኾነ ይፈልጡ ነይሮም ዝኾነ እንተመፅኡ ድማ ማዕቀኑ ስጉምቲ ክወስዱ ምዃኖም ነጊሮም ነይሮም ስለዚ 10% ታሪፍ ኣብ ኩሉ ንብረት ካብ ቻይና ዝመፅእ ምስ ገበረ ቻይና ድማ ሰሌክት ገይሩ ነቲ ዘድልዮም ጉዳይ ነቲ ንሳቶም ታክስ ክገብርዎ ዝደልዩ 15% ሃሪሞም ኣለዉ ስለዚ ቲት ፎር ታት ትበሃል ሕቶ መን ዝያዳ ክህረም እዩ ወይ እውን ብኸመይ ክቕፅል እዮም እቲ ጉዳይ ናብቲ ግሎባል ኢኮኖሚ ንቁጠባ ናይ ዓለም ዓብ ፅልዋ ይክልዎ ዶናልድ ትራምፕ መብፃዕናቱ ቁጠባ ናይ ዓለም ቁጠባ ናይ ኣሜሪካ ንሰማይ ክሰዶ ስቶክ ማርኬት ንላዕሊ ክሰዶ ይደልዩ ነይሩ እዚ ታሪፍ ዝገብሮ ዘሎ ግን ስቶክ ማርኬት ሕማም ርእሲ እዩ ስለዚ ውውልሲ ንሱ ኣብ ኢንቨስተር እዩ ቢዝነስማን እዩ ስለዚ እቲ ጉዳይ ዝገብሮ ዘሎ ስጉምቲ አንጻር ኤውሮጳ አንጻር ካናዳ ድሌታቱ ከስምረሉ ጀሚሩ ኣሎ ፈሪሆም ስለ ዝኸዱ ዘለዉ ኣብ ቻይና ግን እዚ ነገር እዚ ክመፅእ ምዃኑን ንነዊሕ እዋን ድማ ታሪፍን መቕፃዕትን ኣብ ልዕሊኦም ስለ ዝፀንዐ ተዳልዮምሉ ዘለዉ እዮም America His finance ministry is saying the measures against US goods would take effect next Monday. An extra 10% tax will be added to goods including crude oil and agricultural machinery. Imports of coal and liquefied natural gas will be hit with 15% tariffs. It's also saying it's filing a Exactly ንመን ከይሃርምሎ ውስኪ ዶናልድ ትራምፕ መብፃዓትዩ ድሪል ቤቢ ብዙሕ ነዳዲ ከነውፅኢና ብዙሕ ኮል ከነውፅኢና ብዙሕ ኤልንጂ ክንሸይጥኢና ኢሉ ዝመባፅዕ ነይሩ ቻይና ድማ ብዓለም እቲ ዝበፅሐ ነዳዲ ትገዝዩ ናይ ኣሜሪካ ነዳዲ ኣኽቢሮም ካብ ካልኦት ካብ ራሽያ ንክገዙ ካብ ኢራን ንክገዙ ካብ ስዑድ ዓረብ ንክገዙ ካብ ኢማራት ንክገዙ ስለ ዝኽእሉ ንኣሜሪካ ልክዕ ንዶናልድ ትራምፕ ድማ እቶም ቀንዲ መሻርክቱ ነቶም ሪፐብሊካን እዮም መብዛሕቲ ግዜ እቲ ናይ ነዳዲ ካምፓኒታት ኣብታ ንዖም ትሕመም ኤላ ገይሮም ይሃርምዎም ኣለዉ and we will see
እዚ ጉዳይ እዚ ቁጠባ ናይ ቻይና ኢግኖር ክገብርዎ ዝኽእሉ ኣይኮኑን። Complaint with the World Trade Organization over the action from the US. In Asia, stock markets were riding high earlier today, with Hong Kong's Hang Seng opening up over 3% higher. The Nikkei 225 in Tokyo was up more than 1.5%. But since the announcement of new tariffs in the US and China, the markets are now muted. On Wall Street, heavy losses were clawed back on Monday. ስለዚ ኦፍ ኮርስ እቲ ማርኬት ሳብ ቻይና ብፍላይ እቲ ናይ ሜክሲኮን ናይ ካናዳን ኣብ ሓደ ካብቲ ታሪፍ ወፃኢ መፍትሒ ስለተረኽበ እቲ ማርኬት ሓጒሱ ቁሩብ ትለይ ኣወንታዊ ስጉምቲ ክወስድ ሓሲቡ ነይሩ እንትኾነ ኣብ ልዕሊ ቻይና ዝወረደ ቻይና ድማ ግብረ መልሲ ስለትህብ ዘላ እቲ ማርኬት ኦልሬዲ ንግዚኡ ኣሉታዊ ሪኣክሽን ይብሎ ኣገይን እዚ ዓይነት ኣብ ማርኬት ዝረአ ክትገድፎ እዩ ዘለካ ታሪፍ እንገለመለ ንስኻ ትቆፃፀሮ ሓይሊ ይኮነን ኣነ ነቶም ምሳይ ተማሂርኩም ኢንቨስትመንት ዝገበርኩም እየ ዘማኽር ዘለኹ እቶም ትሬድ ትገብሩ ገለመለ that's up to you ከመይ ጌርኩም ነዚ ሓበሬታ እዚ ብኸመይ ኢኹም ትጥቀምሉ ንዓወትኩም ኣይኮኑ እቶም ምሳይ ተማሃርኩም ግን እዚ ኖይዝ ኢና ንብሎ ኣብ ዓለም ካብ ቁፅፅርካ ወፃኢ ንዝኾነ ስዑ ኢልካ ክትኽተል we just follow the market ኣብቲ ናትና ፖርትፎሊዮ ድማ እዚ ከም ሓደ ኖርማል ነገር እዩ ክልዕሊ ቁፅፅርካ ስለዝኾነ እቲ ማርኬት ክገብሮ ዝኽእል የለን እዚ ስዑ ኢልካ ትቕፅሎ እቲ ማርኬት ባዕሉ ነቲ ሓበሬታ ወሲዱ በሊዑ ሰትዩ ኣጃስትድ ክኸውን እዩ that's one thing ስለዚ ቻይና ኣሜሪካን ፊት ንፊት መፅአን ኣለዋ ኣብዚ ነይራ ሓንቲ ቪድዮ እስከ ስምዕዋ እዚኣ We don't even really know what the Chinese have. Have you ever seen those videos of Chinese cars? For $25,000, a Chinese car is like 1,000,000 times better than a $300,000 car in the West, and it does everything perfect, and it can drive underwater. You will not believe how advanced their shit is. The West doesn't let them come here because VW, BMW, Mercedes, we have business like that. I have a Rimac Navara, which is the fastest car in the world. It's an electric car. There is a car out of China. It is faster, and it costs $300,000. My Navara is $4.2 million. Bro, I'm telling you. And the scary thing is, we don't even really BMW, Mercedes, we have business like እንታይ ዝብል ዘሎ ኣንድሩ ቴት ሓደ ካብቶም ሪሊ ኣገራሚ ዘረባት ዝዛረብ ሰብ እዩ ብሓፈሻ ክርዶ ዘለና ሓደ ነገር ኣሎ ኣብዚ ይብል ኣሎ ቻይናውያን ኣብቲ ንሕና ንሪኦ ዘለና ጥራይ ቴክኖሎጂ ናቶም ክንዲ ምንታይ በርቲዑ ከም ዘሎ ምፍላጥን ምግንዛብን ከድልየና ይብል ኣሎ ምክንያቱ እሳቶም ኣብ ምንታይ በፂሖም ከም ዘሎ እቲ መኻይን ናቶም እቲ ቴክኖሎጂ ናቶም ንሪኦ ዘለና ጥራይ ራእዩ እዚ ንሪኦ ዘለና ኣብ ወታደራዊ ዓቕሚ ናቶም ኣብ ካልእ ዓቕሚ ናቶም ከመይ ከም ዝኾነ ክትግምት ትኽእል ب25,000 ب30,000 ب40,000 ፍሉይ መኻይን ፍሉይ ቴክኖሎጂ ፍሉይ ዓይነት ፍጥረት ኢና ንርኢ ዘለና እዚ ኣብ ኤውሮፓን ኣሜሪካን ተመፅኡ ካምፓኒታት ናይ ኤውሮፓን ኣሜሪካን ጠጠው ክብላ ኣይኮናን ይብል ኣሎ እዚ ኣብቲ ኖርማል ቴክኖሎጂ እንተሎ ኣብ ካልእ ንሕና ዘይንሪኦ ክንዲ ምንታይ ከይዶም ከም ዘለዎ ክንፈልጥ ዶ እዩ ዝብል ዘሎ very very interesting question ኣገዳሲ ሓበሬታን ትዕዝብትን እዩ ፅቡቅ ዝኾነ ትዕዝብቲ ይዝብ and I really like him for that so ሓደ ነገር እንታይ ይብል ኣሎ ምዕራባዊ ዓለም ኣብ ሓደጋ ከም ዘሎ ቻይና እንታይ ብቅዓት ከም ዘለዋ ብትክክል ዝተረድኦን እቶም ፖሊሲ ሜከርስ ብዙሕ ብዛዕባ ቻይና ዓጀውጀው ይብሉ ቴክኖሎጂ ናይ ቻይና ግን ኣፀቢቑ ሰጊሙ ከም ዘሎን ካብ ግዜ ናብ ግዜ ድማ እናወሰኸ ይኸይድ ኣሎ and this is going to be big trouble near ምዕራባዊ ዓለም ንቻይና ከቆናፅሙን ከዳኽሙን እዮም ዝፍትኑ ዘለው ኣብ መወዳእታ ግን ቀራብ በናና ከርግፆም ዝኽእል ንሱ ምዃኑ ኢና ንፈልጥ ይብል ኣሎ very interesting time to watch ማለት እዚ ብኣንክሮ ክንዕዘበ ኢና let's go up to next topic Next, this is an executive order. This charges your Secretary of the Treasury, Scott Bessent, and your Secretary of Commerce, Howard Lutnick, to begin a process that will hopefully result in the creation of an American sovereign wealth fund. It's a very exciting event. We're going to have a sovereign wealth fund, which we've never had. We have a lot of things that... America እንታይ ይመስርትሎ ትሪኦም ኣለኹም ናይ ሃገር ሶቨሬን ፋንድ ዝበሃል ናይ ሃገር ፋንድ ማለት እዩ ከምዚ ናይ ስዑድያ ናይ ቀጠር ናይ ኢማራት بتريليونات زتمن كمو نروي ون ناشونال سوفرين فاند لهم باي ذا واي اثيوبيا ايرلاينز ناتومن قالن غيرون ناشونال سوفرين فاند غيرو مالو اب افريكا دما تزعبيه نسي تباهيلو اب زغر بحد ريبورت كوتينيرو ناشونال سوفرين فاند مالت تسفاي قبر ايرتراون ات سام بوينت تقبر ولا وني هلواي خوني سلدي فلتنا انتي مالتيو معدنات نايت هاجر ديو فولو يصغاتات نايت هاجر ኣብዚ ትካል እዚ ከም ሃብቲ ናይቲ ሃገር ኮይኑ ኢንቨስትድ ኮይኑ ዲገለመለ ስለዚ መኽዘን ናይቲ ሃገር ቁጠባ ናይቲ ሃገር ኣብ ይቕመጥ እቲ ሃብቲ ድማ ብሽም እቲ ሃገር ኢንቨስት ትገብር ማለት እዩ እቲ ሃገር ድማ ኣብ ዘድልያ ኩነታት ነቲ ገንዘብ ተወስዶ ማለት እዩ እዚ ኸ እንታይ ይገብር እቲ መንግስቲ ዝመፀ ገንዘብ ሓሺሹን በሊዑን ጥራዩ ከይተርፍ ከምዚ በዓል ስዑድያ ነዳዲ ሓደ መዓልቲ ክጠፍእ ይኽእል እዩ ኢማራት ከምኡ ኢሎም ነቲ ገንዘቦም ሽያጥ ኣኪቦም ኣብ ስታክ ማርኬት ዲ ኣብ ካልእ ዝተፈላለየ ኢንቨስት ገይሮም እቲ ቁጠባ ንሓዋሩ ክቕፅል ከም ዝኽእል ንኣብነት ናይ ኣሜሪካ ናይ ስዑድያ እቲ ሶቨሬን ፋንድ ልዕሊ ትሪልዮን ዝትመን እቲ ዓቕሚ ዘለዎ ማለት እዩ
ስለዚ ንዕዑ በላሕቲ ኢንቨስተርስ ኣብ ታሕቲ ከም ሰራሕተኛታት ቆፂሮም ኣብ ሙሉእ ዓለም እናኸደ ኣብ ኣሜሪካ ኢንቨስት ገብር ኣብ ዓዲ እንግሊዝ ኢንቨስት ገብር ናይ ቀጠር ንኣብነት ንእሽተይ ሃገር እዩ እቲ ሃብቲ ብምሉእ ኣብቲ ሶቨሬን ፋንድ ገይሮሞ ሎንደን ትማእከል ከተማታት ብምሉእ ክለባት ድዩ ገለመለ ድዩ ገለመለ ናይ ኢማራት ከምኡ እዚ ሓደ ፅቡቅ ኮንሰፕት እዩ ኣሜሪካ ድማ ከምኡ ትገብር ኣላ እዚ ገንዘብ እዚ ድማ ኣብ ክሪፕቶ ኣብ ካልኦን ኢንቨስትመንት ክኸውን ከም ዝኽእል ኢና ንፈልጥ ኣለና ምክንያቱ እቶም ክልተ ምስ ዶናልድ ትራምፕ ዘለዉ ረይዎም wealth, and you've seen that over the last 2 weeks. I think we've created more wealth. Other people have created de-wealth. The people, my predecessors, we're creating a lot of wealth. Scott, maybe you'd like to say something about it, and I'd ask also Howard to say something about it. Yes, sir. This is very exciting. We're going to stand this. እዞም ክልተ ትሪእዎም ዘለኹም ብየማኑ ዘሎ ሃዋርድ በሃል ተኻ ስካት በሃል ሓደ ናይ ትሬጀሪ ሓደ ኻ ናይ ኮመርስ ሓለፍቲ እዮም ክልቲኦም ቢግ ኢንቨስተርስን ቢግ ብሊቨርስን ኣብ ስቶክ ማርኬት ኦፍ ኮርስ ከምኡ ድማ ኣብ ክሪፕቶ ብፍላይ ሃዋርድ ብቢልዮናት ሜኒ ሚሊዮንስ ዝትመን ኣብ ክሪፕቶ ኢንቨስት ዝገበረን ኣብቲ ፕላትፎርምስ ኢንቨስት ዝገበረን እዩ ስለዚ ዶናልድ ትራምፕ ንባዕሉ ሚሊዮናት ገንዘብ ኢንቨስት ገይሩ ከም ዘሎ ንፈልጥ ናይ በሰት እኳ ኣይፈለጥኩን ስካት በሰት ሜይቢ እውን ግን ብዙሕ ግዜ ብዛዕባ ክሪፕቶ ፅቡቅ ዝዛረብ እዩ ጋይስ ንግዚኡ ትሬድ ዎር ገለመለ እናተባሃለት ክሪፕቶ ንታሕቲ ወሪዱ ኣሎ ነቲ ኖይዝ ዝበሃል ዝጫቆጫቁ ግደፍዎ ሎንግ ተርም ፐርስፔክቲቭ ክህልወኩም ክኽእል ኣሎ ምሳይ ዝተምሃርኩም ኣብቶም ኣነ ሪኮመንድ ዝገበርኩልኩም ኢንቨስት ዝግበሩ ኣብ ከምዚ ኩነታት ታሕቲ ወሪድ ካይልካ ትክስን ብዘይኮነ ኢንቨስት ዘይገበርካ ዕድል ሓሊፍካ ተነይሩ ንእሽተይ ኢንቨስት ክትገብር ሞር ክትውስኽ ዓቕሊ ድማ ክትገብር ክትክእል ኣለካ እዘን ዝመፀ ዘሎ 4 ዓመት ኣብ ቁጠባኺ ዓብዪ ኣስተዋፅኦ ክመፀለን ዝኽእል ግዜ እዩ if you use your time ነቲ ኩነታት ነቲ ዘሎ መድረኽ ብፅቡቅ ተጠቂምካሉ this might change your future ንመፃኢኻ ሂወትካ ክቅየር ዝኽእል እዩ use it take advantage of it ክብለካ ይደሊ ንቐፅል ናብ next topic This fighting that has been going on from its inception was caused by DRC, not by war. These same people who are fighting, right, for their rights, didn't come from here. So let me ask this directly, Mr. President. Today, on the 3rd of February, does Rwanda currently have any troops at all in Eastern DRC? I don't know. President ናይ ሩዋንዳ ፖል ከጋሜ ኣብ CNN ቀሪቡ ብዛዕባ ኣብ መንጎ ዲሞክራሲያዊት ሪፐብሊክ ኮንጎን ሩዋንዳን ዝግበር ዘሎ ብፍላይ እቲ M23 ተባሂሉ ዝጥቀስ ዕጡቕ ጉጅለ ከተማታት ናይ ምብራቕ DRC ቋፀር ኣብ ዘለወሉ ሰራዊት ናይ ሩዋንዳ ድማ ኣብቲ MRC ምስቲ M23 ዝበሃል ብሓደ ከም ዘሎ እዩ ዝንገር እዚ ናይ CNN ጋዜጠኛ ኣብዚያ ሰዓት እዚኣ ኣብዛ መዓልቲ እዚኣ ሰራዊት ናይ ሩዋንዳ ኣብ DRC ኣሎ ደ የለን ኢሉ ምስ ሓተቶ ኣይፈልጥን ብምባል መሊሱ እዚኣ ነቲ ፖለቲካዊ ኩነታት ንዝፈልጥ ኦፍ ኮርስ ከም ዘሎ ማለት እዩ የለን ክብል ኣይክልኒ ኣሎ ክብልካ ከቢድ እዩ ስለዚ ኣይፈልጥን ኢኻ ትብል እታ ዝበለፀት መልሲ እዚኣ ንቐፅል You, the commander-in-chief. Yeah, there are many things I don't know. But if you want to ask me, is there a problem in Congo that concerns Rwanda and that Rwanda would do anything to protect itself? I'd say 100%. أنا زي فلتة بزح نجارات على ولا بريزنت نايت حجر يكون جن كالي تحطه تحت كاني رواندا خمخنيات على وادو سراوي تاب كونغو كاتو زغن دحرل كاني 100% يس مخنياتات لنا مخنياتو تقاومتن اعتقاد بجلنا وصل زلو نعم كنك قوامينا بزبل مخنياتون ياتو يم سلازي اب دي ار سي زغاطم زلو تراجيدي ناي بحق زغرميو እቲ ጉዳይ ኣዝዩ ዝተሓላለኸ እቶም M23 ዝበሃሉ ኮንጓዊ መበቆል ዘለዎም እዮም ግን እቲ ዓሌት ኣብኡ ዘሎ ድማ ኣብ ሩዋንዳ እውን ዘሎ ስለዝኾነ ሩዋንዳ ኣብዚ ብዙሕ ኣዘራብሎ ኣብ ኮንጎ ሩዋንዳ እትያ ንብላ ኣለና ሳውት ኣፍሪካ ንባዕላ ቦታ ከም ዘለዋን ማዕድናት ክሰርቕ ከም ትፍትን ምዕራባውያን ሃገራቶም ኩሎም ንዓና ዝኸሱ ዘለዉ ካባና ንላዕሊ ዝምዝምዙ ዘለዉ እዮም ናበለይ ኣብዛ ኢንተርቪው ዝምልስ ናይ ብሓቂ ኣብ ፍሉይ መድረኽ ተበፂሑ ከም ዘሎ ኢና ንርኢ ዘለና ሕጂ ናብቲ ናይ ዞባና ጉዳይ ክንሰግር ኢና መጀመርያ ኣብዚያ ኣቐድም ኣቢለ ዝጀመርኩልኩም ምሳክ ከተሓዘልኩም ክፍትን እየ ምክንያቱ ብዛዕባ ኤርትራ ክዛረብ ስለ ዝደለኹ ፎሬን ፖሊሲ ናይ ኣሜሪካ እስከንጀምር President made me the acting administrator. I've delegated that power to someone who's there full time, and we're going to go through the same process at USAID as we're going through now at the State Department. I think there are some, this is not about getting rid of foreign aid. There are things that we do through USAID. እንታይ ይብላ ኣሎ ማርኮ ሩቢዮ ፕሬዚደንት ሙሉእ ሓላፍነት ይብንሉ ኣለኻ ንኻልኦት ሓላፍነት ይበልኹ ነቲ USAID ዝበሃል ዘሎ ወይ ኮምፕሊትሊ ፈቲሽና ምስቲ ናትና ናይ ወፃኢ ፖሊሲናትና ከነቀናብሮ ክንፍትን ኢና እሱ ዘይከኣል ተኮይኑ ድማ እንታይ ክንገብርና ኢሉ ኣሎ ክንኣልዮ ኢና ምስ ኣብ ካልእ ትካላት ጌርና ነቲ ስራሕ ምስቲ ናትና ናሽናል ኢንተረስትስ ብዝወሃድ ክንገብሮ ኢና ነቲ ናይ USAID ጥራይ ኮና ንቕይር ዘለና ኢሉ
ብግምጣሉ ንመን እውን ንትንክፋለና እዩ ዝብል ኣብዚ ኒ ፎሬን ፖሊሲ ናትና ነቲ ስቴት ዲፓርትመንት ዝበሃል እውን ሙሉ ብምሉ ከም ብሓድሽ ንፍትሽ ኣለና ኤግዛክትሊ ንረብሓና ኣሜሪካ ይሰርሓሎ ይሰርሐለን እዚ ከዓ ኤርትራ ሓንቲ ካብተን ኣብዚ ጉዳይ እዚ እንተወሓደ ብኣወንታ ክንጥቀስ ክትረብሕ ትኽእል ሃገር ኮይና ትስምዓኒ እስከ ንስማ የብዚ ይሰጣሉ። ይሄ አንድ ነው። ሁለተኛ እነሱ ኤክስፖርት ማድረግ የሚፈልጉት የራሳቸው ኔሽን ዲስኦርጋናይዜሽን የሚል ፕሮግራም አላቸው። ያ ኔሽን ዲስኦርጋናይዝ ዲስኦርጋናይዝ አድርገህ ሀብቱን መዝረፍ ማለት ቱ ዲስኦርጋናይዝ የራሳቸውን ይሄ መልቲ ፓርቲ የሚባል የውሸት አይዲዮሎጂ ያስተላልፋሉ። ጥቂት ንዑስ ከበርቴ የሆኑ ከም ትሪእዎ ዘለኹም ሓደ ካብቲ ኣብ ቀርኒ ኣፍሪካ ፍሉይ ስኮላር ዝኾነ ነቲ ኩነታት ድማ ብታሪኻዊ ምትእስሳር እውን ዝዛረብ ፕሮፌሰር እንታይ ይብላ ኣሎ ምዕራባዊ ዓለም እዚ ዩኤስኣይዲ ዝበሃልን ካልኦት ትካላትን ኤንጂኦታትን ተጠቂሙ ብመሰረቱ ሃገራት ዲስኦርጋናይዝ ወይ እውን ፋሕብትን ሃገራት ንምግባር ዝሰርሕ እዩ ኣሜሪካ ብብዝሒ ኤንጂኦ ዘለወን ሃገራት ርግኣት የብለንን ተርዲኹም ኣሎ ርግኣት ክህልወን ኣይክእልን ዕላማኮም እዩ ኣብ ዓለም ዝበዝሐ ኤንጂኦ ዘለዋ መን እያ ኮሎላይ ንበል ጎረቤትና ኢትዮጵያ ዝበዝሐ ኤንጂኦ ዘለዋ እዚ ኩሉ ሓሸውየ ንሪኦ ዘለና ድማ ውፅኢት ናቱ ዩኤስኣይዲ ኣብ ኣፍሪካ ካብቶም ብብዝሒ ፋንድ ዝገብረን እንተሎ ኢትዮጵያ እዚ ኢትዮጵያ ድማ እዚ ኩሉ ኣብ ውሽጢ ሃገር ዘሎ ነውፂ ውፅኢት ናይቲ ንሳቶም ዝገብርዎ ዘለው እዮም እዚ ነዚ ኩነታት ክሳብ ዘይተቆፃፀርካ ንበዓል ኣሜሪካ ክልተ ፓርቲ ዘለዋ ዲሞክራሲ ፍሉይ እቲ ናይ ዲሞክራሲ ኣብነት ኮይና ክትቀርብ ትፍትን ክልተ ፓርቲ እዮም ዘለዋ ኤርትራ ሓደ ፓርቲ ኣለዎ እንተኢልካ ሓንቲ ፓርቲ ዝያዳ ጥራይ ዘለዎም ካብ ናይ ኤርትራ ኣብ ኣሜሪካ ማለት እዩ በዓል ስዊስ ዲሞክራሲ ኢሎም ክዛረቡ ሓቆም እዮም 6-7 ፓርቲ ዝወዳደራ ኣለዋ ኩሉ ግዜ መን ክዕወት ኣይትፈልጥን ግን ሓያላ ዝኾነ 5-6 ፓርቲታት ኣለዋ ኣብ ጀርመን ተኸድካ 4-5 ብውዕዱ ዓበይቲ ፓርቲታት ኣለዋ ኣብ ፈረንሳ ተኸድካ ኣብ እንግሊዝ እውን ኣይ ቲንክ ክልተየን መስለን ብዓብዩ ግን እንታይ ኢና ንርኢ ዘለና ንባዕሎም ንሰባት ታሊሎም እታ ጌም ግን ኣበያ ዘላ ብዚያ ስምዕዋ ሕጂ ከነሱ ትምህርት ቤት የጨረሱ ከተማ ላይ የሚኖሩ እነሱን ያወዳድሩና እነሱ ወደ ስልጣን ምርጫውንም የሚያካሂዱት እነሱ ናቸው ገንዘቡንም የሚከፍሉት እነሱ ናቸው ስለዚህ ያንን ሀገር ጥገኛ አድርገው ጥገኛ በኢኮኖሚ ጥገኛ አድርጎ ያላትን ንብረት ዘርፎ በእዳ አስታቅፎ በእዳው ራሱ ደግሞ ከዛ ወዲህ እየበዛ ይመጣና እንኳን እዳውና ኢንትረስቱን መክፈል ማትችልበት ቦታ አሁን ኬንያ እዳዋ 80 ቢሊዮን 80 ቢሊዮን ዶላር ነው የኬንያ ይሄ ሰሞኑን ኬንያ ውስጥ የምታየው አመጽ ከህዝብ የመጣ ነው ሕጂ እንታይ ዝብል ዘሎ ብሓፈሻ እቲ ታክቲክ ናቶም እዩ ዝነግር ዘሎ ሓደ ኩሉ ሰብ ክርድኦ ዘለዎ ኣብዚ እውን ኣርእየኩም ነይረ እዛ ቻርት እዚኣ ኩሉ ግዜ ዘክርዋ እቲ ናሽናል ኤንዶውመንት ፎር ዲሞክራሲ ዝበሃል ሓገዛት ተዋሂብዎ ምሁራት ብዛዕባ ኣፍሪካ ኤክስፐርት ናይ ኤርትራ ኤክስፐርት ናይ ቀርኒ ኣፍሪካ ኤክስፐርት ዝበሃሉ ኣበይ ዝተምሃሩ እዮም እዚኦም ኣብቲ ኣሜሪካ ትደልዮ ፅልዋ ናይ ኣሜሪካ ፅቡቅ ጌራ ኣብ ርእሶም ዝኣተዎም ይወስዱ ኣብዚ ናሽናል ኤንዶውመንት ፎር ዲሞክራሲ ዝብል ስልጠና ሂቦም ከም ኤክስፐርትስ እዮም ዝገብርዎም ኤክስፐርትስ ኮይኖም ድማ ናይ ቀርኒ ኣፍሪካ ኤክስፐርት ይበሃል ናይ ገለ እዚኦም እንታዮም ብድሕሪ መጋረጃ ይኽፈሉ ኩሉ ግዜ ድማ ንረብሓ ናይ ኣሜሪካ ዲሞክራሲ የድልዮም እዩ ሩል ኦፍ ሎው ዶ ገለገለ እዞም ቃላት ተወቃቂጦም ዝመፁ ማለት እዮም ብካልእ ብግምጣሉ ኣብ ስግርናትና ድማ ቀይ ባሕሪ ስግሪ ኢሎም ንጉስ ንዓመታት ዝቐፀለ ቅዋማይ ግድሶ ሕጊ ግድሶ ክገብር ከለካ ስዑድ ዓረብ ቀንዲ ማሓዘና ኢሎም የጣቅዑ ኣብ ኤርትራ ቅዋም ዘይተተግበረ መንግስቲ ዲክታተር ኮይኑ ዲሞክራሲ ዘይተገበረ ምርጫ ዘይተገበረ ይብሉ من يرتع قدان عصوان كبان يقبروا كابانا سقري لما سعود عرب إمارات كيدهم قد بحما يبلوني دليتكم كبروا تدليهم هايمانو تفقدوا تدليهم دق نستيو ماكينة تزور بلون تدليهم زل دليتكم كبروا راينا دادي بدولار شتوا احنا كمينا ندلي عصوار كخبانا قزو ازي انكونسيستنت زخونه بوليسي كما يجري يسرح تلك أبرب حيز مركز ديمقراطية هاللغة أوتوقراطية هاللغة ولا كلا عين السيستم هاللغة زي قد سما يكون استراتيجي كما يجرك نتسرعات تقاصرون أبتحتي خاتم برونيو نزين تفليت كادر طريقة تكون تات ديمقراطية يكون قوام يكون تجمع كوينا يكونن مبزحتهم زم تكالات كل جزء نربحنا أمريكا نتن حجرات ديستابيلايز جركا كل جزء أبناتك ربحة تمزماز كم تخون أبنات كينيا بزعد علوا عدانا تاخد كفل دا يكون تولد ناتو مخفارون شجر كم زلوا أمريكا كنا أمريكا على زلوا يلن أمريكا كنت بقيو ببعدي رومي برينت جرامون كخد خليهم كارلو هجرات كمو سجايا بلن يزبل زلوا very good هجي نبزو بانا كنسجرينا كابتوجي كابت أفتو بوليتيكا قداينا يزوبانا كنسجرينا بزحت حسد مالن ኢትዮጵያ ኣብ ልዕሊ ኢሳያስ ኣፈወርቂ ንኻልኣይ ግዜ ዕላው ዝኾነ መግለፂ ኣውፅያ
ኣብ መንጎ ኤርትራን ኢትዮጵያን ሕማቕ ርክብ ከም ዘሎ ክሕበር ዝጸንሐ ዋላ እኳ እንተኾነ ሎሚ ግን ዕላው ዝኾነ መግለጺ ይወሃበሉ ኣሎ። እቲ መግለጺ ድማ ብዓብዪ ናይቲ ሃገር መንግስታዊ ሚድያ ዝኾነ ፋና ቴሌቪዥን ተቃሊሑ እዩ። ከም ዝፍለጥ ኣብ ዝሓለፈ ሰሙናት ኢሳያስ ኣፈወርቅን ኣምባሳደር ትስርዓት ኣብ ደቡብ ሱዳን ዝኾነ ዮሃንስ ተክለ ሚካኤልን ኣብ ልዕሊ ኢትዮጵያ ብውሕድ እየ ዝለክብ ምትፍናን ኣሎ ካብኡ ዝሓልፈ ግልፂ ንሪኦ ኣለና እታ ሓደ እንተሓደስ ብመግለፅታቱ እንታይ ስሙ ዝቃወመሉ ኣሎ ኣብዚ መፂኦም ብርጌድና ሓመዱ እንድሕረ ሰልጢኑ ናይ ኢሳያስ ግብረ መልሲ እንታይ ከም ዝኸውን ፍሉጥ እዩ እሱ እውን ንካልኦት ክድግፍ እዩ ተሰላልፋ ይቅየር እዩ ዘሎ ሶማሌን ኤርትራን ግብፅን ብሓበር እዮም ዝኾኑ ዘለዉ ኣብዚ ከባቢና ሓደ ይኾነ ኣሎ እቲ ናይ ሱዳን መንግስቲ እውን መንግስቲ እቲ ናይ አልቡርሃን ምስዚኦም እዩ ዘሎ ምስዚኦም እዩ ኣሰላልፉ ኢና ንሪኢ ኣለና ንላወጥ ኣሎ መንግስቲ ኢትዮጵያ ምስቶም ቀደም ማሓዝቱ ክልቲኦም ተባኢሱ እዩ ምስ ኩሎም ማሓዝቱ ተባኢሱ እዩ ምስ ፋኖ ተባኢሱ እዩ ኣብ ውግእ እዮም ዘለዉ ብሻዕብያ ተባኢሱ እዩ ውግእ ተዚኣተው እውን ተተፋኒኖም እዮም ዘለዉ ምስ ሶማል ተባኢሱ እዩ እዚ ኢና ንርኢ ዘለና ስለዚ እቱ ምትዕራያት ገና ልወጥ እዩ ኣብ ውሽጥና እውን ከም ዝበለ ዓምታዓንቶ ዘልኩ እዩ ኣብ ውሽጥና እውን ተለዊጡ እዩ ሕዚ ኩነታት ሰራዊት ኢድ ዘእትወሉ ኩነታት ተፈጢሩ ኣሎ ቅድሚ ሕዚ ዘይነበረ ህወሓት እውን ነቱ ናይ ፕሪዮሪታት ስምዕ ብዕሊ ዝኩንነሉ ኩነታት ኣሎ ኣይንቕበለሉን ዝብለሉ ንሽሙ ይቕምጥዎ እንዲኦም ብሰላም ኢና በዚ እዚ ፖለቲካ እዩ እምበር ፕሮፓጋንዳ እዩ እምበር ትዋና ንገንዘብ ፍርሱ ስጉምታት እዮም ዝወስዱ ዘለዉ የፍርሶ ኣሎ እዚ እውን ካሊእ ለውጢ እዩ ንለና እቲ ናይ ግዝያዊ መንግስቲ እውን ብዙሕ ንቅድሚት ክስጉም ፈፂሙ ኣይከኣለን ደው ዝበለ እዩ ዘሎ ስለዚ እዞም ኩነታት እዚኣቶም ከይዶም ተሰላልፋ ቀይሮም ናብ ኩናት ከም ዝሕና ንሰምዖ ነገራት ኣሎ እዩ ሻዕብያ ስኡኢሎ ይኮነን ምስ ናይ ቲፒኤልኤፍ ሰባት ዝራኸብ ዘሎ ናይ ቲፒኤልኤፍ ሰባት ከዓ ስኡኢሎም ኣይኮነን ምስኡ ዝራኸቡ ዘለዉ ካብ ቅድሙ ዝመከሮ ሕዚ እውን ዝቕፅል ዘሎ ስኡኢሎ ይኮነን ምስ ዕጡቃት ዝራኸብ ዘሎ ስለዚ እዚ ምሕዝነት እዚ ኣብ ልዕሊ ኢትዮጵያ ፀቕጢ ክፈጥር እየ ንምባል እዩ ዝቐረበ ምፃቕ መፍጠሪ እዚ ክኾን እዩ ከምቲ ዝበልኩ ኸ እንተሃልዩ ምስ ፋኖ እውን እቲ ካልኩሌሽን እዩ ዘሎ ሕዚ ተሰላልፋ ተቐይሩ ስለ ዘሎ እቶም ናይ ቀደም ፀላእቲ ፈተውቲ ኮይኖም ስለ ዘለዉ ኮይንካ ነዚ ምግጣም ቀሊል እዩ ዝብል ኣተሓሳስባ እውን ኣሎ እዩ ምን እዚኦም ታሕቲ ይዛረቡ ኣለዉ ይባይ ኣባላቶም ዝዛረቡ ዘለዉ ጉዳይ እዩ ሕዚ ኣይትፍርሑ ካብ ገዲም እዮም ዝብሉ ዘለዉ ሕጂ እንታይ ኢና ንርኢ ዘለና ሓደ ካብቶም ፀረ ኤርትራ ዝኾነ ኤሊት ናይ ትግራይ ዝትሪእዎ ዘለኹም እዩ መን ሽሙ ሕጂ ሽማ ይመፀንን ኣሎ I don't know whatever ድሓር ብትመፀና ክነግረኩም እየ እንታይ ኢና ንርኢ ዘለና እዚ ብትሕምትሕም ዝዝረብ ዘሎ ዳርጋ ንነዊሕ እዋን ክንሰምዖ ዝፀናሕና ናበይ ገፁ ይኸይድ ከም ዘሎ ንምንታይ ከተሓሓዘልኩም ደልየ ከም ዘለኹ ሕጂ ክትፈልጡ ክትክእሉ ኣለኩም ሓንቲ ነገር ኣብዚኣ ተጋዳላይ ገብሩ ኣስረቲ ዝበሃል ገብሩ ኣስረቲ ዝበሃል መቸም ኣብ ኤርትራ ነዚ ናይ ዘረባ እዚ ኣብ ንእስነትና እናሰማዕና ብፍላይ ኣብቲ ናይ 1998 ዝነበረ ወራር ክንዲ ዝወሰደ ሂወት ይሕተት ክንዲ ዝወሰደ ግዜ ይውሰድ ኩናት ክቕፅል እዩ ዝብል ዝነበረ ኣንጻር ኤርትራ ይንዕቁና እዮም ዶ ተሓይቶም እዮም ዝርዩና እዮም ዶ እናበለ ኢንፌሪዮሪቲ ኮምፕሌክስ ከም ዘሎ ቀደም ዘይኮነ ክሳብ ሕጂ እውን ንዑ ዝደግም ዘሎ ሓደ ፀረ ኤርትራ ዝኾነ ፀረ ኤርትራውነት ዝኾነ ፖለቲከኛ ወይ እውን ኤሊት ናይ ትግራይ ኢና ንሰምዕ ዘለና እቲ ዝዛረቦ ዘሎ ግን ኣብ ኩንነት ዘሎ እዩ ብክልተ ነገር እታ ዝብላ ዘላ ኣብ ባይታ ዘሎ ነገር ክኸውን ከም ዝኽእል ብዛዕባ ኤርትራ ዝበሎ ፅኒሕ ኢለ ክዛረበ እቲ ኩንነት ኣብ ትግራይ ዘሎ ግን ብክልተ ነገር ንርአዮ ኣብዪ ኣሕመድ ሓደ ፍሉይ ደብዳቤ ናብ ተጋሩ ሰዲዱ ከም ዘሎ ስምዑ ብዚ ህዝብ በተለይም ለትግራይ ምሁራን በተለያዩ አጋጣሚዎች እንደገለጽኩት የትግራይ መሬትና ህዝብ የስልጣኔ መነሻ ጋሻውና የኢትዮጵያ መንግስት ትግል ነው። የትግራይ መሬትም የመንግስት አስተዳደር ኣብዪ ኣሕመድ ወራር ናይ ትግራይ ምስ ተወደየ ምስ ካልኦት ናብትን ክብል ከሎ ነቶም ስዋኣት ብዛዕባኦም ኣይተዛረበ ብዛዕባ እቲ ትግራይ ዘሎ ኣካል ሂወቱ ነይሩ ሕጂ ብፍሉይ መልእኽቲ ናብ ትግራይ ሰዲዱ ኣሎ and guess what there's a good reason for it ምክንያቱ ሽግር ኣብ ትግራይ ክመፅእ ከም ዝኽእል እቲ ኣብ ትግራይ ዝብገስ ዘሎ ሽግር ድማ ንተጋሩ ክጎድእ ስለ ዝኾነ ኣይኮነን ደንጊፁ ከም ዝብል ዘሎ እታ ጭጉራፍ ኣብኡ ትመፅእ ዘላ ንኣዲስ ኣበባ ክትመፅእ ከም ትኽእል ቅድሚ ሕጂ ካብታ ጭጉራፍ ውይ እናበለ ወይ ከዓ ራዕራዕ እናበለ ዘድሓኖ መን ከም ዝኾነ ይፈልጥ ነይሩ ሕጂ ግን ዘድሕኖ መልኣኽ የለን ሰምዖ ፀኒሖም ገብረ ኣስራት ብየማንን ፀጋምን ኩሉ ኣንፃሩ እዩ ዘሎ ጎረቤት ሃገር ዝበሃል የለ ኣብ ኣሜሪካ ዶናልድ ትራምፕ እዩ ዘሎ so there is no chance መፅኡ ፍሉይ መልኣኽ ኮይኑ ከትሕኖ ዝኽእል ኣብ ጎኑ ክስለፍ ዝኽእል ሰራዊትን ዓቕምን ዘለዎ ሓይሊ የለን so እቲ ካልኩሌሽን
ሻዕብያ ክገብሮ ድዮም ኣይገብሩን we don't know ሻዕብያ ምስ ገበሮ ይድፍለጥ እምበር ክገብሮ ኢሉ ዝፍክር ኣይኮነን ከም ጥናቶም ንጎም ሸትን ምክንያቱ ዝገብር ዳይም ዝብሉ ነድዩ ነይነግር ዝበሃል ዘረባ ከም ሻዕብያ ዝፈልጣ የለን ኣይዛረብ ኣየብል ተግባሩ ግን ኣብቲ ዘድልዮ ኩነታት ክወስድ ከም ዝኽእል ጫቁጫቁ ክንሰምዕ ከለና ግን ምልክት ክህሉ ከም ዝኽእል ምግማት የድሊ ኦኬ ተጋሩ ለባማትዮም ኣብ ኩናት ዓድዋ ሓጊስኩምና ብላብላ ሁሉ እዚ ዘረባ እዩ ኣብዚ ድሕሪት ገለ እንታይ ከናወናቸው ተግባራት መንገደኞች የሚገነዘቡት ሀቅ ነው። ከዚህ በላይ በፈተና የማይናወጥ በመንፈስ የጠነከረ ህዝብ ነው። እንዳለመታደል ሆኖ ግን ባለፉት 100 ዓመታት በተለያዩ አጋጣሚዎችና ምክንያቶች በተለይም ከማዕከላዊ መንግስት ጋር ባለው ጠላትነት የትግራይ መሬት የጦር አውድማ ሆኗል። የትግራይ ህዝብም የጦርነቱ ኢላማ ናይ ትግራይ ህዝቢ ሓላዩ ኮይኑ ዝቐርብ ዘሎ ብድሮናት ገይሩ ክጭፍጭፎም ብጥሜት ክልብልቦም ባንክን ኤሌክትሪክን ማይን መድሓኒትን ዓፅዩ ኣብ ልዕልዮም ኩሉ ዓይነት ገበን ክፍፅም ከሎ ስኽፍ ዘይበሎን ይቕረታ ዘይበለን ሕጂ ሓላይ ናይቲ ህዝቢ ኮይኑ እዩ ዝቐርብ ዘሎ ብሕፅር ዝበለ እታ ኩነታት ካብ ኢዱ ወፃኢ ትኸይድ ከም ዘላ ጥያቄ መልስ ነው እና ካሁን በኋላ ጦርነትን ለመከላከል ምን የተሻለ ዘዴ ያስፈልጋል የሚለውን መጠየቅና መልስ ማግኘት አስፈላጊ ነው። አሳዛኙ ነገር የትግራይ ህዝብ የትላንት ቁስሉ ሳያገግም አሁንም በጦርነት ወሬ በፍርሃት እየኖረ ነው። እንዲህ አይነቱን አደጋ እንዴት መቋቋም እንደሚቻል ተረጋግቶ መወያየት ያለበት ጉዳይ መሆኑ ከጠቢባን የተሰወረ አይደለም። ስለዚህ የትግራይ ተወላጆች በፖለቲካ በቢዝነስ በደህንነት በአካዳሚክና በሚዲያ ላይ እንታይ ዝብል ዘሎ ኣብይ ኣሕመድ እዚ ኩሉ ኣብ ትግራይ ዓጀው ክፍጠር ከሎ እንጆ ይገብሮ ከም ዘይነበረን ዕረቃና ኢሎም ኸይዶም መፃወቲ ከም ዝገበሮምን ክሳብ ሕጂ ዝኾነ ይኹን ተበግሶ ዘይወሰደ ሕጂ ኣብ ትግራይ ምሁራትኩምን ቢዝነስ ፒፕልን ገለመለን መራሕቲ ሃይማኖትን ዓበይትን በጃኹም ነዚ ጉዳይ ዝገለ ግበርዎ something smell is not right ሓደ ነገር ስገለገለ ይሽትት ኣሎ እዚ ከዓ ናይ ቅንዕና ዘረባ ከም ዘይኮነ ፍርሂ ናብ ስልጣኑ ናብ ኩርሱ ዝመፅእ ዘሎ ሕጂ ገለገለ ዝበኩም ሓበሬታ ኣብይ ኣሕመድ ሓብዩ ፍርሂ ከም ዘይብሉን ብሓልዮት ከም ዝመሰለ ክዛረብ ናይ ፖለቲካ ቋንቋ ክጥቀም ከሎ እቶም ብግልፂ ዝዛረቡካ ንስማዕ እዮም እዛው መቀሌ ውስጥ ተቀምጦ እኮ ነው ይሰዳደቡላል የፌዴራሉ መንግስት ሊገባ ነው ሊወጣ ነው ይሉላል በትግራይ በኩል በሽሬ በኩል ልንሸሽ ነው ልንገባ ነው ሻዕቢያ ሊመጣ አባዬ እኛ ከመጣን የመጣኑ ከወያኔ ጋር ልንጣላ ሳይሆን ሻዕቢያ የሚባል ነቀሳ ልንነቅል ነው። እሺ በሽታው እሱ ስለሆነ ህዋ የተከፈለው በሱ ስለሆነ ሕጂ እዚ ዓፋሪ እንታይ ዝብል ዘሎ ሽታራይ እዚ ማለት ንገለገለ ከደናግር ክልኸውን እዩ ንሕና ናብ ትግራይ እንተመፂና እቲ ቀንዲ ፀገም ሻዕቢያ ስለዝኾነ ንሻዕቢያ ንምእላ እዩ ንሻዕቢያ መላይዳ እንታይ ናብ ትግራይ ዘኺዳ ኣለካ ኣብ ትግራይ ዲ ዝቕመጥ ሻዕቢያ ኤርትራ ትበሃል ሃገር የላ እንድያ ኣይፈከርካ እንዲኻ ዓሰብ ክወስዳ ብሓይሊ ኢልካ ቁጠባ ኣለኒ ወታደራዊ ዓቕሚ ኣለና ድሮናት ኣለና ብላብላ ኣይበልካ እንዲኻ but the reality is he knows ፅቡቅ ጌር ይፈልጥ እዩ ከአዲስ አበባ ንአዲስ አበባ ወፃይ ዝኾነ ነገር ክገብሩ ከም ዘይክእሉ the problem ዘይክእሉ ምዃኖም ኣይኮነን ትፀገም ሕጂ እቲ ኩንነት ሻዕቢያ ኢዱ ኢቱ እንተሎ ብሰለስተ ኣርባዕተ ግንባራት ክመፅኦ ምዃኑ ትፀላ ይፈልጥ ኣሎ ግብፂ ኣብ ሶማሊያ ዓሪዳ ኣላ ኢልና ሓደ ንመለስ ኣብዚ ክልተ ነገራት ክንርኢና መከላከያ ሚኒስቴር በኢትዮጵያ አየር ክልል በአፋር አርብቶ አደሮች ላይ የፈጸመውን የድሮን ጥቃት ሲያስተባብል የአፋር ክልል ፖሊስ ጥቃቱ መፈጸሙን አረጋግጧል። ጅቡቲ የድሮን ጥቃት የፈጸመችው በኢትዮጵያ መንግስት ፍቃድ ነው የሚሉ መረጃዎች እንደ ጀዋር መሐመድ ባሉ ፖለቲከኞች በኩል እየተሰማ ነው። በኢትዮጵያ ፌዴራል መንግስት በሰላማዊ ሰዎች ላይ ስለተፈጸመው የድሮን ጥቃት ምንም የተባለ ነገር አለመኖሩ አጠያያቂ ጉዳይ ሆኗል። ወዲህ ደግሞ የጅቡቲው ፕሬዝዳንት ኢስማኤል ኡመር በገዢው ብልጽግና ፓርቲ ጠቅላላ ጉባኤ ፕሬዝዳንትነት በድጋሚ ለተመረጡት ለጠቅላይ ሚኒስትር አብይ አህመድ እንኳን ደስ አለው መልእክት አስተላልፈዋል። የጅቡቲው ፕሬዝዳንት በመልእክታቸው የጠቅላይ ሚኒስትር አብይ አህመድ መመረጥ የኢትዮጵያ ሕዝብ ለጠቅላይ ሚኒስትሩ ራዕይና ሲልም ኮንኖታል። ወኪል ያስቁ ሰላማዊ ሰዎች ቡድን መሆኑን የድሮን ጥቃቱ የተገደሉ እንደ ቢቢሲ ያሉ ዓለም አቀፍ يغرتا انتهينا نرجلنا اب جبتي زخون يكون مدقعتي كخايدو خمس نبرت نو نا جبتي درون اوش اثيوبيا مدقعت تفصي بانيرا اثيوبيا ግን አፋለው ኪታ ወሒታታት ሚላላ ስለምታይ በተኮነታት ካብ ኢድ ወፃይ ምክንያቱ ንክዕድዑ ምስ ገበረ ናይ ጅቡቲ ቶፕ ዲፕሎማት ናቶም ናብ ግብፂ ኸይዱ ምስ መን ተራኺቡ ምስ ክልተ ምስ ናይ ሱዳን ተራኺቡ ከም ድማ ምስ ናይ ግብፂ ተራኺቡ ስለዚ እንታይ ማለት እዩ ግብፂ ምስ ጅቡቲ ናይ ሴኩሪቲ ሕቶ ስለዝኾነ
ግብፂ ኣብቲ ቦታቲ ክትሳተፍ ከም ትደሊ ዘላ ዝገልጽ ሓበሬታ ሪና ኣለና ፐርፌክት እዚ ሓደ እዩ this is going to be very important ኣብቲ ከባቢ ምክንያቱ ሓደ ነገር ክንርኢ ከለና ሰራዊት ናይ ግብፂ ኣብ ሶማልያ ከም ዓቃብ ሰላም ካኣትዩ ኣብ ሱዳን ናይ አልቡርሃን ሓይሊ ነቲ ናይ ሕሜቲ ፀራሪጉ የጥፎ ከም ዘሎን እቲ ዶብ ናይ ኢትዮጵያ ዳርጋ ዶብ ናይ ኢትዮጵያ ምስ ሱዳን ዘለዎ ሰራዊት ናይ አልቡርሃን ኣብኡ ከም ዘሎ ነቲ ቦታቲ ኣብ ትሕቲ ቁፅፅሩ ስለ ዘሎ ግብፂ ብዝደለይዎ መንገዲ ናብ ፋኖ ኣፅዋር ንክእትዉ ፀገም ክፈጥረሎም ከም ዘይክእል ንርኢ ኣለና ህወሓት ዳርጋው ግልፅ እናኾነ ይመፅእ ኣሎ ስቲል መንግስቲ ኤርትራ ኮንፈርም ክገብረ ይክእልኒ እዩ እቲ ናይ ህወሓት ናይ ደብረፅዮን ክንፊ ምስ ሻዕብያ ርክብ ኣለዎ ዝብል ዘረባ ሕሉፍ ሓሊፍዎም እዚ ዘረባ ዝስምዕዎ ዝተረጋገፀ ኣይኮነን ግን ምስምዑ ኣገዳስነት ኣለዎ እዚ ሰራዊት ናብ ትግራይ ምእታው ጋዜጠኛታት ኢትዮጵያ ገሊፆም ንብልጽግና ዝድግፉ ጋዜጠኛታት ኢትዮጵያ ኣብዚ ሕጂ ሰዓት ኣብ መንጎ ህወሓትን ሻዕብያን ናብ ሓድሽ ምዕራፍ ዝወስድ ምንቅስቓስ ከም ዘሎ ዝገልጽ ዜና ኣቃሊሖም ከም ዝፍለጥ ኣብ ዝሓለፉ ሰሙናት እውን ትግራይ ኣትያቶ ምስ ዘላ ፖለቲካዊ ውጥረት መንግስቲ ሻዕብያ ጣልቃ ክኣቱ ምጅማሩን ንህወሓት ብምድጋፍ ነቲ ግዝያዊ ምምሕዳርን ብልጽግናን ካብ ትግራይ ንምፅራግ ዝግበር ቃልሲ ንህወሓት ክሕግዝ ከም ዝተስማዕምዐን ከይሕበር ቀኒ እዩ ሎሚ ዝተቃልሐ ዜና ሕጂ እንታይ ኢና ንርኢ ዘለና everything is coming together now ተከፍሎ ትግራይ አሁን በጊዜያዊ መሳደሩና በነደብረጽዮን በኩል የተፈጠረው ችግር መንስኤው ኢሳይያስ አፈወርቅ የሚባል ያረጀ የጃጀ ምን ውሻ አልነበረ ምን ዋጋ አለው ውሻ ይገልጹ ያ ማፊያ ቡድን ነው ለናገር የጠበጠ ያለው ይሰዳደብልሃል ወፊቲ ሪዋሎም ክርህዝ ጀሚሩ ገና ኣብ ኣዲስ ኣበባ ከሎ ይድርህዝ ዘሎ ምልክት ናይቲ ኣከጋጥም ዝኽእል ኩነታትና ንርኢ ዘለና ናው ነገራት ከተተሓሓዞም ነቲ ዶትስ ኣብ ዝተፈላለየ ንሰምዖ ዘለና ከነጣምሮ ክንጅምር ኢና እንታይ ዘርህፆም ዘሎ ነዚኦም ሰባት እዚኣቶም ድሕሪ ኢልና ወይ እውን ፍሉይ መልእኽቲ ናይ ኣብዪ ኣሕመድ ናብ ተጋሩ ምሕፅንታ ንምግባር ዝግበር ዘሎ እንታይ እዩ ድሕሪ ኢልና ሓደ ነገር ጥራይ እዩ ሻዕብያ ኢዱ ክእቱ ከም ዝኽእል ፈሊጦም ኣለዉ ብየን መንገዲ ሸነ ለንቀነ ሓፍኮፍ ይብል ከም ዘሎ ይንገር ፋኖ ዝበለፀ መድረክ ይፍጠረሉ ኣሎ ትግራይ እቲ ህወሓት ነቲ ሰራዊት ተቆፃፀረ ሓይሊ ካብ ኣቢ ጠቕላላ ኣይዞሌትድ ኮይኑ ዝኾነ ይኹን ዕድል ከም ዘይብሉን ኣብቲ ፖለቲካዊ ፀወታ ናይ ኢትዮጵያ ዕድል የብልካን ኢድካ ሃብ ተባሂሉ እዩ ስለዚ ሓንቲ ምርጫ ጥራይ ዘላቶ ከም ብሓድሽ ብረት ኣልዒልካ ረብሓታትካ ምውሓስ እዩ እቲ ሕቶ ህወሓት እቲ ናይ ደብረፅዮን they know exactly ዝበለፀ opportunity ከም ዘለዎም ሕጂ ስለምንታይ ኣብዪ ኣሕመድ isolated ጠቕላላ ዝተነፀለሉ መድረክ እዩ ማይክ ሃመር የለ እቶም ብድሕሪ መጋረጃ ዝሕግዝዎ ዝነበሩ የለውን ኢማራት ጥራይ ዘሎ ኢማራት ከ በናይ ሓይሊ መፅኡ ናብ ኣብዪ ኣሕመድ ከድሕኖ ኣብ ውሽጢ ዓዲ ካልእ ነገር ተለዎ እምበር ኢማራት ዘድሕን ነይሩ ተዝኸውን እዚኣ ዘክርዋ ኢማራት ኣፅዋራትን ድሮናትን ገንዘብን ሂቡ ውግ ዝቕይር ነይሩ ተዝኸውን ናይ ሱዳን ውግ መወዶ ነይሩ ንሱ ዝድግፎ ዝነበረ ሓይሊ ሃዲሙ ካብቲ ቦታታቱ ይጠፋ ኣሎ ስለዚ ኢማራት በይኑ ክገብሮ ዝኽእል ነገር ከም ዘይብሉ ክንዝሃበ እንትሃበ ክገብሮ ዝኽእል ንዓውደ ኩናት ክቕይር ዝኽእል ሓይሊ የብሉን ናው ሻዕብያ ኢዶም ክእትው ድዮም ሰራዊቶም ክእለት ክገብሩ ድዮም ኣፅዋር ክህቡ ድዮም I don't know ዘይፈልጦ ክዛረበኩም ኣይክእልኒ but there is a good indication ሻዕብያ ነዚ ጉዳይ እዚ ይርእይዎ ኣለዉ እዮም ኣብዪ ኣሕመድ እንታይ ክገብር ከም ዝኽእል እንታይ ክሓስብ ከም ዝኽእል ርዮም ኣለዉ ድሮ ኣብ ሓደ መደብ ንምንታይ በፂሖም ከም ዘለዉ ንርኢ ኣለና ምናልባት ነዚ ሕጂ ዘሎ ኣቐዲሞም ኣንቢቦሞ ከም ዝነበሩ أول تزاريب نيري سمعوا ذي أقدم ود بشاشة بمخرسي أي أم كل خالز مدبكة أبلع الحزب تقرأ يزقب روزنا برد أبداب درون إيد تقرأ وايد فرمون لغينو أب تاريخ نخمز قب بمحلان أب تاريخ بسمايات تقرأ يحوخ كعوز فرمك أم مزقب عد بخات سلم إشارات قميت الكل تقرأ كحلف الله أب تبرها وتأحطه لك لو مدما نايشان سيواز اللو تولاديت بيلو العفر سلازغونت بقداي عفر السرح اللو وابزلو أجندا نغت سرح متساو تداما يتقملكم زلو سلازي لوميو أبلك تمرتغاز ملكت بوتا مدي بكازلو سرحكا سرح نايك أنت أمنت مينيستر كونكا انكليل زبلكايو خيدي وحدا ملغت حفاش إيرترا دما سمع تتنكق كاوشت أو قداي إيرترا إيدكا أكب كابزوم تأكبوم زلخا اتوم حنافز دلي يخونو انتوتوم صوريات إيرتراويان عساكر قنا مسها قولهم كنا قطمي إلكا أكبمو عفموز نابي يقمعو نقزي يقدفو دحاو بوي ودسب ولا بروسو تقمتيلو يخلص اتمقبي نام من بس بسطو يكيدنيو ناب كوبدو يزغيد اذي اون ترقمو لي بلو
ክትፍንቅሎ ትፍትኖ ዘለኻ ማዕጾ እንዳ ሻዕብያ ይስተውዕል እቲ ክትገብሮ ትኽእል ግበር እሞ እቶም ክትረኽቦም ትኽእል ርኸብ እቶም ክትእክቦም ትኽእል ኣክብ መወዳእታ ግና ብንገብሮን ንእክቦን ድማ ይትገረም ሻዕብያ ምስ ድላዩ ኣብ ራማ ይራኸብ ኣብ ሲኔማ ሮማ ይራኸብ ንማንም ዝምልከት ኣይኮነን ድሓር ከዓ ፖለቲካ መንዝራእዩ ኣባና በፂሑ ድንግል ዝኾነሉ ምኽንያት የለን ኢለ እኮ ነይረ ተዘይተረዲኣትካ ተርጉማን ዶ ወላ እንዳጠንቋሎ ወሲድካ ተርጉማ ወዳሓዎ ቦይ ድሕሪኡ ብእትኸፍሎ ዋጋ ኣይትገረም ወዳ ኣይተኸ እዚኣ ንሪኣ ዘለና ኩነታት ርድእቲ ክትከውን ከላ ኣወል ስዒድ መቲክሎስሊ ብፅፉፍ መንገዲ ገሊፅዋ ነይሩ እዩ እንታይ እያ ትብል ዘላ እዚኣ ሲነማ ዛዛ ድራማ ናይ ዓፋር ክጅምር ምዃና ኮለጌና ገጢሞማ ነይሮም እንታይ ኢልና ነርና ኣብ ካልእ ሻዕብያ ነዚ ናይ ዞባና ኣካይዳ ከም ከብዲ ኢዱ ይፈሊጥዎ ዘሎ ምክንያቱ ኣብዪ ኣሕመድ ንሻዕብያ እንታይ እዩ ተልመደን ናይ ፖለቲካ እዩ ተልመደን ቀዳማይ ክፍሊ እዩ ኣብዪ ኣሕመድ ተልመደን ናይ ፖለቲካን ናይዚ ነገራት ሽርክነታትን ሓይሊ ብፍላይ ወታደራዊ ዓቕሚ ገለ ንክትገብር ተልመደን እዩ ንሻዕብያ ናይ ብሓቂ ተልመደን እዩ እቶም ምስ ኣብዪ ኣሕመድ ክንሰርሕ ኢና ኢሎም መፅኦም ዘለዉ ኸ ኣይ ቲንክ እታ ተልመደን እውን ኣይትበቅዖም እያ ንዖም ኣይትበቅዐን እያ ንግደፎ ንዖም ሳክት ስለ ዘቀናበርዎ እዮም ኣብቲ ስእሊ ዘለዉ እንታይ ኢና ንርኢ ዘለና ኣብዚ ሻዕብያ they knew already እቲ ገይም ናበይ ክኸይድ ከም ዝኽእል ፅቡቅ ገይሮም ይፈልጥዎ እዮም ፕሮብለም እቲ ፅቡቅ ነገር ናይ ሻዕብያ ኣይዛረቡን ጥራይ ዘይኮነሲ ስትራቴጂ ኣለዎም ኣብ ከምዚ ነገራት እዚ ፕሬዚደንት ኢሳያስ 70 ዓመታት ኣጥፊሉ ኣሎ at least 50 years 50 ዓመት ኣጥፊሉ ኣሎ ናይ 50 ዓመት ተመክሮ ኩሉ ዓይነት ፀላእቲ ዝረኣየ ሰብ እዩ ስለዚ ብከምዚ ዓይነት ፀወታ ክትፃወተሉ ምፍታን ኣይኮነን ንዓኻ ንሱ እናፈለጠካ ከሎ ዕሸል ከለካ ኣብ ስልጣን ዝመፀ ቤላ ገይሩ ድማ ኣብ ናቱ ገይም ኣፃዊቱካ ረብሓታት ናቱ ዘሳለጠ ዘድልዮ ኣፅዋርን ስትራቴጂ ናይ ኢትዮጵያ ካርታታትን ሰራዊት ቤን ክኸይድ ይኽእል ንትግራይ ምናልባት ረሲዕዎ እንተነይሩ ፅቡቅ ገይሩ ኣፕዴትድ ገይሩ ሲኢሉ ዝኸደ ዘድልዮ ኣፅዋር ሒዙ ዝኸደ እሞ ሕጂ ንስኻ ካብ ሰንከልከል እናበልካ ተንዚኻ መፂኻ ሕጂ ንኢሳያስ ወይ እውን ናይ ኤርትራ ሓይሊ ከተፈራርህ it doesn't work like that ንመለስ ዜናዊ በዓል ኦባማ ኡፍ እናበልዎ ከለዉ እንታይ ክንባካ እንታይ ጎዲልካ እናበልዎ ከለዉ ብኩሉ ብየማንን ፀጋምን ሰራዊት ኣዕጢቑ ነታ ኢትዮጵያ ትባል ቀጥቀጥ ኣቢልዋ ኣብ መወዳእታ ድማ መለስ ዜናዊ ጌም ኦቨር ህወሓት ጌም ኦቨር ተባሂሎም እታ ጌም ኦቨር ድማ ተተርጉማ ኣብ ኣተረጓጉማ ናይታ ጌም ኦቨር ነታ ጌም ኦቨር ዝበላ ሻዕብያ ኣብ ምትርጓም ናታ ቤላ ገይሩ ኣሳሲቦ ከመይ ጌርካ ጌም ኦቨር ትገብር ምናልባት ብተግባር ንከሪኦም ኢሉ ኣብ ትግራይ ኣትዩ ዝገበሮ ይኹም ሕፅበተ ኣእምሮ ዲሉ ወላ ሕፅበተ ገለ ሓፃፅብናይ ከይዲ ኢሉ ስብሓት ነጋ ኣቦይ ስብሓት ነጋ ሓደ ካብቶም ዓበይቲ ካድረታት ናይ ፖለቲከኛታት ናይ ትግራይ ማለት እዩ ብፃ ኢሳያስ ሓፃፅብና ከይዱ ገለ ኢሉ ነይሩ ኣርሙን እታ ዘረባ ሕጂ ድማ ኣብዪ ኣሕመድ መፅኡ ንሻዕብያ ወይ እውን እዚኦም ኣብዚ ዘለው ተልመደን ናይ ዘረባ እኔ እናንተ እዚህ ጋር አንተ ደፂ ነው እኔ ጌቹ ራሔል መጣ እንድታስተው እዚህ ጋር ምን ተዳደብ በምክንያት ራሔል ነይ ራሔል እኔ ብርጌድና አምሮ ፀጉሩን ፍሪዝ ከማድረግ አልፎ አንድ ጥቂት ቢተኩስ ኖሮ አይቆጨኝ ከተማ ለከተማ ያውደለደለ እዚህ ቁጭ ብሎ ከርሞ ነቲ ናይ ብርጌድ ንሓመዱ ኣብ ገለ ፖይንት መሊስዎ ነይሩ እዩ ስለዚ there is no ኣቡ ብዙሕ ሕልኽልኽ ንብለሉን ግዜ ነጥፋሉ ነገር የለን ሓንቲ ብዚኣ ክበኩም እየ ተጋሩ እቲ ኢሊት ናይ ትግራይ ኣብዚ ጉዳይ እዚ እንታይ ይብል ኣሎ እንታይ ዓይነት ኣካይዳ እንታይ ዓይነት ኣተሓሳስባን ኣለዎ ሽዑ ኣብቲ ናይ ጉዳይ ናትና ክሰግር ክፍትን እየ መጀመርያ እዚኣ እስከ ንስማዕ እያ ናይ ግዝያዊ ቤት ምክሪ ጉዳይ ኣስተላልፋ ኣብ ክልተ ተኸፊሉ ኣሎ ማለት እዩ ስለዚ እቲ ሓደ ወገን ንሕና ሰኸፍታ ለይብልና ኮና ይኹና ላውዚ ኣቲና ኣለና ሓደ ከምቲ ዶ ገለፅኩልኩም ተደራዲርና ተቃሊስና ላውዙ ዓበይቲ ቁልፊ ነገራት ክፈትሑ ዝኽእሉ ኣምፂና እዮም ኣለና ካልኣይ ኩነታት ገዛኻ ዓፂኻ ከፍ ኢልካ ዝርአየሉ ግዜ ይኹን ብጣዕሚ ተኸሳሒ ግዜ ኢሉ ኣሎ ከምቲ ትሪእዎ ኣለኹም ጠቅላይ ሚኒስተር ናይ ኢትዮጵያ ኣብዪ ኣሕመድ ትማሊ ለውፅኦ መግለፂ ሪኢኹም ኢኹም እዚ ላብ ኩናት ዝደፍእ ላብ ግጭት ዝኣቱ ተጋሩ ተረጋጊዕና ተማኺርና ተዛቲና መፍትሒ ተለይ ኣምፂናሉ ላብ ትግራይ ላብ ማእኸል ኩናት ከእትዋ ዝኽእል ምስ ትፈልጥዎ ሻዕብያ እውን እቲ ሓደ ጉጅለ ንህወሓት ሒዙ
استفلالي نا بروباغندا نا يوحنا ملقتات يحلف الله سلازي تو لخفق الجورو تجراي عود خوينات غيرو لحلف تجراي داغمه جينوسايد يكون صنتت كفص ملا بايت على مچاچ خناتات لولو سلازي اوزينا تخسته اوزينا نامصنا رأنا كيف لنا ينرئني سو ازي عبدي نا تاكنتات كم نريا زلنا نزي اسكن نسمع نشتي قرب اوز كون تنغورنا مالتي مش عبياس سلام فتر لنا هنا مس فانون كمرا خبينا سلستنا انت خوينا ابدا اف دغ اديسا خد بصحنا بسمون خمنا يزوم زلو زي مس كالكوليشن دي مثلا كوصح يقول يو جن زلا ادي يكون يوناتي زلا ادي تخوينات خاودي يكون انت حركوينات تجميرو هذا حساب لنا انا خوينات مع التغير بزحت نغرات يوم زغير زلو بايزوي مدين حزب ناي خويناتن ناي صور خويناتن ويرفر وانت غير يو حزي هي اسرائيل ترايو نابزلا على درجه بصحيو اما موبايل خا يوم تتاخو سمم حماس حزب الله قتلهم اما موبايلهم شفتهم قتلهم اسرائيل ود ابيلهم نحماس مرا يكون ناب تግራይ ኮ ይክመጽ ድሮናት ኮሎ ማጻይን ከፍ بحفشا اتي زاربز انا تكونتات كما يخيد كم زخل نفس وكف حيلي انت عينت كالكوليشن ككبر كم زخل هو حد قد محجين عديس عباز فتنوا زي سلط مخنيات كالكوليت تغيرو ما بتاولا everything is in their favor now حجي نخ قبرو زخل كلهم حيلي يلن انت هاي تتوابيلهم قدم دروناس لزنبر ويكال ابي احمد اتي زنبر شو حيلي مس فانو كابهم زحمقيو فانو سي اورجنايزد ايكونن فانو نفانو كسعر سلازي كالا احمد نتهم هو حد حيلي صبوق زخنو كالكوليشن لهم حجي دما اورجنايز كوينم شنه بب بوغنم تحريمم انتي قوني ابي احمد this is already نبزح حسابات كفوت زخنا اف دغيو اكم زودو دما اتم حسب ناي بوليتيكا انتي معشرات وين كتبلهم زي تغل مچم زياون سمعوا نغره منقدهم كيحلف كله صادقان ابوتو من سيتكيوليرينا مجمريا مناسي اندحرات منا ጌታቸው ለምንታይ መነሰይ ተኪሌሬና መነሰይ እኮ ይኾን ፎር ዛት ማተር ስለዚህ ሲ ስዊልና ሐሳብ ጥራህ መነሰይ ደስ ይብለን አኔ መጠንጠን ያገር እዚ ጀለቢያ ገረን ዑን ተመሰለ አጽባቁ ሒዙ ደስ بعد زي هجتهم اي بحلنا دو كبرنا دو مننتنا دو يلم برغرق كبل حق يوم نعنسي إيرتراويان حدنت حدا لبي حدا هزبي لهم وتم أب دك اسم راديوم دك من دفراد كده دك أم حرج جلابيا سلستخدون ويون أب كرنس تولده ناي أسلامي وي تجرز خونه ناي تجرنيا زوريا سلزجبره من إنه تشيتيو مسلوين نزل لو يميلهم نعمتات كم زي قعرو نيشتي عدل مستفترات لهم كرانهم كغيروا صقام كم زي بلومن بانديرا ايكونن كدان تغيرنا يكال بحال نخد كدان بانديرا خد كير زي حفر كاسي كدان كيرو يلك خاتنقف دحان زياو نغرا منقدنا كن صبغ زخونه ملسنا يتوم نعشتو كمنتهم سبات مساتهم كملسوا لهم كلو كنفلت اليه مايسي تاسلي ناي ኢትዮጵያ ባንዴራን ናይ ሶማልን ምስራቅ ኣኽስታይ ዳ ኩዕሶ ጸወታ እግርም ኣነስ ናይ ደቂ ዓዲ ቀይሕ ደቂ ኸረን ደቂ መንደፈራ ኩዕሶ ጸወታ ምሽ ቀንዮም እንታይ ዳ ሶማልን ኢትዮጵያን ደም ኩዕሶ ጸወታ ኢለኻ ኣነ ሪኤስ ዋይ ሶማል ምስኩም ኢትዮጵያ ኩዕሶ ሎም ማለት ይገረ ኢልኩም መሲልኒ ኣነ ካብ ቀዳማይሲ ታስሊ ናይ ኢትዮጵያ ባንዴራን ናይ ሶማልን So بزيا غير كي خاطغبص تغداي ناي موداتا ناب عدنا كنسغرينا ناو ليتس جو تو نا ايرترا كلتا سلسته اگدس فيديوتا تلواني لسناو One thing what I want to tell for the whole world is this is a paradise on the earth, the most peaceful city ever. The only reason why even today we are here is there is peace. Even in the midnight I can walk all alone on the road. I go to marriages, marat imka tgelamele, firkilati sat hade sat kilta emetskabau. Again there is no problem on the road. I am the safest person. ኤርትራ ብዙሕ ጸጋ ኣለዋ ንቁጠባ ንቱሪዝም ንገለመለ ዝኸውን ባይታ አንፂፋ ያዘ ሃገር ክንብል ከለና ካብ ዜሮ ተበጊስና ይኮናል ኤርትራ ንቱሪዝም እትዝበለፀ ባታ ዘለካ ጸጋታት ኾልዩ ቀንድ ባታ ሰላምን ርጋትን ሕግን ብሕጊ ዝነብር ሕብረተሰብን እዩ ፍሬ እግዚአብሔር ዘሎ ሕጊ ዘኽብር ሕብረተሰብ ስለ ዘሎ ኤርትራ
ንወፃእተኛታት ኩላቶም ፓራዳይዝ እዮም ዝብልዋ ስለምንታይ ከም ድሌቶም ዝነብሩሉ ኣብ ካልኦት ዓለማት ኣብ በዓል ኣሜሪካ ክትረኽቦ ዘይትኽእል ሰላምን ርግኣትን እቲ ዝበለፀ ሂማን ራይት ወይ ከዓ መሰል ናይ ደቂ ሰባት ፈሊጥማ ኣለኹ መሰል ናይ ምንባር እዩ ደገ ወፂኻ ክሓርዱሉ ዝኾኑ ቴሌፎነይ ክብሉ ዶ ገለ ይወስዱና ኣብ እዝነይ ዝገበርኮ ወርቂ ክወስዱ ዶ እዝነይ ቆሪፆምኒ ይኸዱና በልካ ትኸይድ ተኮይንካ ሰላም የብልካ እዚ this is already ናትካ ናይ ምንባር መሰልካ ብገለ ፐርሰንቴጅ ጎዲሉ ኣሎ ስለዚ ኤርትራ ንሽተይ ለውጢ ጥራይ ዘድልያ we are right there ጥራይ ትዕግስቲ የድሊ ናሽናሽቲ ምትዕረያት ጌርካ ናብቲ ስራሕ ምእታው ጥራይ እዩ ሓንቲ ናይ ሎሚ ቪድዮ እታ ዝበለፀት ቪድዮ ኢለ ዘቕርባ ዘለኹ እዚኣ እያ ክትከውን እዚኣ ትሪእዋ ዘለኹም እዚ ትሪእዎ ዘለኹም መንእሰይ ንስኻ ንስኺ ኣነ ሓደ መዓልቲ ኣብ ዓድና ክንከውን ከም ንኽእል ጥራይ ክንርዳእ ኣለና الكعفاس تثبيت جبر إذا أجاب عب عبيت لو تريز بحال لأنهم مرفرت عرون نزت مكرو كده سيام عب عرفتنا هاجرو عبز ملال سلوز نبر أمريكا مسكرون يتابعون رؤوس سرت سفري مليش عبيم أجرفون حند معلتي أو هاجري نحرش سرح كعممي زبل حسب دقسو إن شعب عرفتنا هاجرو عبز ملال سلوز نبر أوانون حلمك فتح درخي كونو ناتاز عبيتو جردين تملسم أبحث الأوان حركة بابنة وين حرستوت نموخان بقعم أبا فقر حرشة عذرني كاب سحب صدراي نعي أبوي حرستاي نيرو أب حرشة ينتف نيرو أب كبتي من ربح كبتي ما كبتنا يتصبا من ربح كبتي يقبل نيرو أم مسبح كبتو نيرو أبلو جي بوز حذر من فقري على أب حرشة زنتف نيرو ماتي أم صبوي كوينه أب جردين يكون أب كوسكواس أب محرز أم موتر مسا أب استفل عليه صراحات لا جردين ينتف نيرو كومون كاو بزي في اللون أب ستالون أم محلاب أم هاب كبتي كل ورا نقدر نقرأ نتن كبتي يما على نيرو ماتي مسبوي كوينه ماتي كاوز حذر الفقر خان هجي لا ونتي فينا في سمواتي الفقر سر حضرني أو تمليس خسر حل المزل أو تمليس عجون يسر እዚኣ ዘረባ እዚኣ ምስ ሰማዕኩ ጥራይ ኣነሲ ናይ ብሓቂ ኣብ ኤርትራ ኤርቲቪ this is the best program እቲ ዝበለፀ ፕሮግራም ኤርቲቪ ክገብሮ ዘሎ ወይ እውን ኣብ ኤርትራ ዘለኹም ቻነላት I challenge you ኣብ ኤርትራ success stories ይበሃል ከምዚኦም ኤርትራውያን ካብ ዲያስፖራ ዝመፁ በጃኹም ደሊኹም ናቶም ፕሮግራማት እንተቐሪብኩም ምናልባት ብዙሕ ሰብ ከይርየልኩም ይኽእል ይኸውን እዩ ምክንያቱ ሰባት ድራማን ገለመለን ፊልምታትን ገለን ስለ ዝፈትዉ የግዳስ እቲ ዝዓበየ ስራሕ ክኸውን ዝኽእል ኣብ ዝኾነ ይኹን ቢዝነስ እቲ ዝበለፀ ቴስቲሞኒያልስ እዩ ምስክርነት እዩ ኣብ ዲያስፖራ ኣብ ደገ ሰፊሕ ዝኾነ ሕብረተሰብ ብዙሕ ብቁፅርን ብኩሉ ደረጃን ኣገዳሲ ሕብረተሰብ ኣብ ደገ ኣለና እዚ ሰብ እዚ ናብ ዓዲ ክኣቱ ተኮይኑ መጀመርያ ኣብ ኤርትራ ዘይርዳእና እንታይ ኣሎ መስለኩም ኣብ መብዛሕትኡ ሰብ ኣብ ኣዘራርባ ዝጋገዮ ኣብ ኤርትራ እኮ ኢንተርነት የለን ኣታ ኩሉ ቢዝነስ ኣብ ኢንተርነት ኣይኮነን እቲ ሜይን ቢዝነስ ኢንተርነት ኣየድልዮን እዩ ኢንተርነት ኣየድልዮን እዩ ኢንተርነት ናይ ግድን ኣይኮነን ውሑድ ሰብ እዩ ብኢንተርነት ዝነብር ኩሉ ሰብ ኣይኮነን ኣብ ኢንተርነት ዝነብር ስለዚ ኣብ ኤርትራ 5 ሚሊዮን ህዝቢ ኣሎ እንተኮይኑ 5 ሚሊዮኑ መግቢ የድልዮ ስጋ የድልዮ ፀባ የድልዮ እንቋቁሖ የድልዮ you name it ኤርትራ ኣብዘን ዝሓለፈ 10 ዓመት ዝዓበየ ኢንቨስትመንት ናቶም ኣበይ እንተነይሩ እንተልካ ኣብ ምዕቃብ ናይ ማይ እንታይ ማለት እዩ ዲጋታት ሓፅብታት መዓት ተሰሪዑ ኣሎ ስለዚ ዝበዝሕ ህዝቢ ኤርትራ ከባቢ 70 ሚታዊት ኣብ ገጠራትን ብሕርሻ እዩ ዓብዩ ኣብቲ ትፈልጦ ክትዕወተሉ ትኽእል መድረክ ከም ዘሎ ምፍላጥ የድሊ ስለዚ ቢዝነስ ክትሓስብ ከለኻ ኩሉ ግዜ እንዳ ሻሂ ሆቴል ሬስቶራንት ገለገለ ጥራይ ኣይኮነ መብዛሕትና ከምኡ ኢና ንሓስብ ኣብ ደገ እንተሪእኻዮ ድኳን ከፊቱ እንዳ ሻሂ ከፊቱ እንዳ ናይት ክለብ ከፊቱ ኣብታት ጥራይ ኢና ነተኩር ግን እዚ ጥራይ ኣይኮነን እዚ ይኮነን ከማ እቲ ዝበለፀ ቢዝነስ ዲስ ጋይ ፈሊጥዎ ኣሎ ህዝቢ ኤርትራ ኩሉ ንጎ ፀባ ከምቲ ኣብ ደገ ትረኽቦ ዘለኻ እንቋቁሖ ኣብ ደገ ክትረክብ ከምቲ ኣብ ደገ ፍላይ ዶ ናበይ ኣለኻ ኣብ ኤውሮፓ ድኳን ኬትካ እንቋቁሖ ይሰኣድኒ እዩ ኣነ ዘለኹ ዓዲ ማለት እዩ ኤቭሪ ኤርትራዊ ከምኡ ክረክብ ተኮይኑ ኣብ ሕርሻ ክትነጥፍ ከለኻ ኣታዊ ወይ ከዓ ዕቤት ጥራይ ኮንካን ክትረክብ ነቲ ሕብረተሰብና ዝበለፀ ፀጋታት ንክረክብ ኣስተዋፅኦ ትገብረ ኣለኻ ስለዚ ብፍላይ ኣይ ሪሊ ቀኒአ በዚ ሰብ እዚ ኣብ ሕርሻ መሰረት ዘለዎ ስድራ ቤት ኣለውካ ሓደ ሰብ ደው ኢለለይ ቅድሚ ዝተወሰነ ግዜ ሲ ዓዲ ክመለስ ይሓስብ ኣለኹ ኣብ ቢዝነስ ክነጥፍ ኢልኒ ዋ እጂ ብቴሌፎን ስለ ዝነበረ ኣብ ምንታይ ዳ ማለሲ ኖ ቮይስ ገዲፍለይ እንታይ ኢለዮ ኣብ ምንታይ ክትነጥፍ ትደሊ እንታይ ዓይነት ባክግራውንድ ኣለካስ ከነገረኒ ኢለዮሲ ዋ ኣነሲ ኣብ ከባቢ ክረንያ ዓደይ ግን ናይ ስድራ ቤተይ ካብ ጀራዲን ኣለኒ ምስ በለኒ ኢሚድየትሊ መሰጅ ገይረዮ እስኻ ኦልሬዲ ናይ ቢዝነስ ባክግራውንድ ዘለዎ ሕብረተሰብ ኣለካ ስለዚ ዘድልየካ እንታይ እዩ ነቲ ኣቦኻ ዝገብሮ ዝነበረ ከተማዕብሎ እንታይ የድልዮ ጥራይካ ክትሓስብ ዘለካ
ምክንያቱ ዝሰርሕ ቢዝነስ ኣለካ ህዝቢ ክበልዕ እዩ መግቢ ይደልዩ ፍሩታ ይደልዩ ኮሚደር ይደልዩ ጉዕ ይደልዩ ሰላጣ ይደልዩ ዲማንድ ዘለዎ ቢዝነስ ኣለካ you don't need to create a rocket science ኣይኮነን ቢዝነስ ሰብ እንታይ ይደሊ ፀገም ናይ ህዝቢ ፈሊጥካ መፍትሒ ምግባር ማለት ቢዝነስ ካልእ ዘረባ የብሉ ሰብ እንታይ ይደሊ ነቱ ዝደልዮ ኣብ ኣስመራ እኹል ባራት ኣሎ ናይ ባራት ፀገም የብሉን ህዝቢ ፈርጅኹም ኣለኹም ወይ እውን ናይ ካልእ ፀገማት ህዝቢ ኤርትራ ጥዑይ መግቢ ኳሊቲ መግቢ ኦርጋኒክ መግቢ ገለ መለከት ልዩ መጀመርያ ኣብኡ ከተተኩር ዘለካ ኢንተርኔት ኣየድልን እዩ ገለ መለ ማለት ኣይኮንኩን ኣነስ ከንሽ ንስማዓዮ ብሒተያ ንዓ ኣብ ኤርቲቪ ከይትኩም ክሰምዕዋ ስለ ዝደልየኩም ዝገብር ኩሉ ግዜ ነቲ ትሕዝቶ ካብ ካላምቼ ኣብዚ ከስማዓኩም ኣይደልን እየ ምክንያቱ ንዑ ክሰርሑ ብዙሕ ግዜ ስለ ዝወስዱ ኣብኡ ከይትኩም ክሰምዕዎ ትኽእሉ ካብ ቡያ ትሒዙ 3 ሄክታር ነይሩ 13 ሄክታር ነይሩ ክሳብ ሕጂ እውን ከምኡ እዩ ዘሎ እቲ ሕርሻ መጀመርታ ምስ መፃኡ ክንጀምር ከለና ብስርናይ ኢና ጀሚርና ስርናይ ናይ መንግስቲ ቃፍ ብሓፈሻ ኣብኡ ከይድኩም ክሰምዕዎ ኣለኩም ናይ ብሓቂ ተስፋ ዝሃበኒ መንእሰይ እዩ ኣምላኽ ይሓግዝካ ኣብ ዝበለፀ ደረጃ ንክትበፅሕ ድማ ትምኒተይ ክገልፀልካ ይፈቱ ኔክስት From Eritrea, which obviously still holds a big connection for you, although you weren't born there. What sort of connection does that hold to you? Still very special? Even though I grew up in Sweden, there's a big Eritrean community, so I was always around and raised in that type of environment. I haven't been there many times lately, but last time I was there was within the sports world. Do you think, because of what your parents went through, do you think you've got a bit of their mentality? Because I see this nice guy who seems very quiet, but I see a toughness and an aggression that is in you. For sure. I think I've gotten a lot of things from my parents, especially discipline, but also humbleness, hard work. So a lot of different things there. My goodness, Alexander Isak. ማለሲ ውሩይ ሰብ ክህልወካ ፅቡቅ እዩ እኮ ኩሉ ሕብረተሰብ ውሩይ ክህልዎ ይደልዩ ኤርትራ ውሩያት ናታ ትሑታት ፃዕራማት ዲስፕሊን ዘለዎም ብምዃኖም ጥራይ ዝቆርዕ ኣነ ተርዲኹን ኣለዎም ሰኽራም ዕብዳን ዝፈቱ ውሩይ እንተዘልወና ከቢድ እውን ብዛዕባ ክትዛረብ ኤርትራ እቶም ዝበለፁ ናታ ኣብ ቅድሚት ድመፁ ኩሉ ግዜ ፃዕራማት ምዃኖም ዝግለፁ ሃምብል ትሕትና ዘለዎም ከምኡ ድማ ዲስፕሊን ስነ ስርዓት ዘለዎም ሰባት ካብዚ ንላዕሊ ዝበለፀ ኣርኣያ ألكسندر يساق ديو بينيام ديو مرحاو ديو ناتنايل ديو أمانيل ديو كنا متسخلنا كلاتهم حد عين ملك لهم سعراماتهم كم دما سنة مقبار زلوهم حبرة سبكة بأولتا قلت زغلو نشتي ولدو دما كم أرأيا كوز دوم زلوهم بلوسات أتلتا سلا دفريت إيرترا بفلا دما ولدوم نزي كوسكوسهم زعبيو نيبحك كورعنا ولدنا ألكسندر يساق انكو عبزبك حقكم نيبحك أبنتاو من سيفتيركم لنا ناشتو ولدو دما اتزبالة أرأيا رقيبهم إيرترا دما كل جزي ولاون نشتي هاجر وحد حزب انت تبهلنا اب قصري يكونن اب كواليتي كوانتيتي يكونن كواليتي زلو حبرتسب كم زغونه كابتي نريو زلنا مدرخ ينصبارغلنا ناي بحكي زحقس اتبابعوا لي تسهبوا لي نتوم من سياد ما تزبلص كاركترناتهم بزعبا كعسو دزاربا قالك سمعوا تغليهم بزعبا بحرناتو ግን تزبلصت كوينا رخيبيا لا يغبروا سبورت يغبروا دغفكم አይተውሕዱ I really hope اب كالارستي بزبلصك مصدما تسفا نغبر مزيات عم تدرف غتفكم كما عينت كرطوي لك ويتبلت مسمس بالفتم زتبكلت من مولا كما خي عينت مع رأفال وزملت كوشاف نوشاف خفطم زتتنكفلت بانديراي عتي اندخي يترقالو ميراخي كنقولينا دكخي كنقوارز روش شاكي بانديراي مامي تايت بغتي فناتكتين بعقلي على كحناي لناخي كما هرالو تايتي بانديراي تتمتمني